በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አምን ወእትማፀን ክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንጼብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንትቀነይ ለስምከ ቅዱስ ወለከ ሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ነበከ መሐረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ናይ ነገሥታት ንጉሥ ናይ ፍጡራን ፈጣሪ ናይ ኣማልኽቲ ኣምላኽ ንስኻ ንበይንኻ ኢኻ እሞ ካብ ምስራቕ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም ተመስገነ ይኹን። ሰላም መዓልቲ ዘውዓልካና ነመስግነካ፣ ሰላም ድማ ኣሕድረና። ሕጂ ድማ ነብጽሖ ጸሎት እግዚኣብሔር ኣምላኽና ንስኻ ሰምዓና፣ ንስኻ ክትዛረበና ከለኻ ድማ ንሕና ክንሰምዕ ድማ ንስኻ ሓግዘና። ቅዱስ እግዚኣብሔር ኣምላኽና መዓት ኣቑረልና፣ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ድማ ጸብቐልና። ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ እስኻ ርድኣና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቅሪ ኣንግሰልና። እዚ ብዓለምና ወሪዱ ዘሎ ሕማም ድማ እስኻ ርሕቐልና፣ ብዓይኒ ምሕረትካ ጠምተና። ካብዚ ዓለምና ትጭነቐሉ ዘላ ነገር እግዚኣብሔር ኣምላኽና ንስኻ ናብ ራህዋ ቀይረልና፣ ንደቅና ባርኸልና፣ ንዓኻ ዝኾኑ ግበረልና። እዚ ኣብ ሃገርናን ኣብ ከባቢናን ኣብ ጎረባብትናን ዘሎ ተራእዩ ኣንበጣ ድማ እግዚኣብሔር ኣምላኽና ንስኻ ከም ትኪ ኣብንነልና፣ በላዒ ኣድሕነና፣ ዋናታቱ ደኣ እምበር ካልእ ነፋሪ ነጣሪ ከይበልዖ ንዝፈረየ እኽሊ እግዚኣብሔር ኣምላኽና ንስኻ ሓግዞም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ጋኔ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዑራን ሳይዱ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ስብሐተ ሰማይ እግዚኦ መሐረነ ክርስቶስ መልዓ 12። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣቡን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ እግዚኣብሔር ኣምላኽና ልዕሊ ኩሉ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ መፍቀሪ ሰብ፣ ኦ መፍቀሪ ሰብ ካብ ሰናያትካ ንልምን ኣሎና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዘገበሮ ምሕረትን ይቕረታን ምሳኻ ማዕረ መሕወዪ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን። ናይ ንስሓ ጸሎት መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቅ ብፍርድኻ እውን ንጹህ ኮንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዩ ኣብ ህውንትኦም መሃረኒ፣ ምእንቲ ክጸርስ ብስምዒት ኣጽርየኒ። ካብ በረድ ክጽዕዱ ሕጸበኒ፣ እተን ዝቕጥቀጣ ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከዓ ውሽጢ ሓድስ፣ ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ፣ መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ ካብ ዕዳ ድማ ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት፣ መስዋእቲ ኣየብለካን እዩ። እንተዘይኮነስ መቕረብኩልካ ነይረ፣ ንመስዋእቲ ምሕራር ኣይትበጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ፣ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ምስጋና ንኣብን ንወልድን ንመንፈስ ቅዱስን ዘለዓለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ እልምኖ። መዝሙር 130፣ ኤልሳቤጥ። መዝሙር 131 ሳሙኤል። መዝሙር 132 ኣበባ። መዝሙር 133 ህይወት። መዝሙር 134 እልልታ and ኤሩ። መዝሙር 137፣ 34 ሙሉ። መዝሙር 137 ማማ ጽገረዳ። መዝሙር 138 ኣሽሊ። 141 ዓይናለም። 142 ሃና። 146 ኪዳነስ ኣይፎን። 147 ትርሓስ። 148 ኣቦና ኣቦ መርጌታ። ራእይ ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዙሕ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስኺ ተንሲእኺ ናብ መድሓኒኺ ብንስሓ፣ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድን መንፈስ ቅዱስ ምስጋና ይኹን። ኣሜን። ቀጽል ዶክተር። ኦ ንጽህቲ ድንግል፣ ሳሙኤል። ሳሙኤል ጥዕማ ሬዲ ኣለኻ? ክንደይ ቁጽሪ? ሳሙኤል ገብረ ሚካኤል። ሳሙኤል ገብረ መስቀል። ኣይሰምዐካን ኣበባ። ዘሎ መስለኒ። ቁጽሪ ክንደይ? ሄሎ። ሄሎ። ቁጽሪ ክንደይ ኣብለካ ኣለኻ? ኣሎ? ሳሙኤል ኣለኻ ድኻ? ሳሙኤል ዲኻ? ኦኬ፣ ኣሎ። ሳሙኤል ቀጽል። ቁጽሪ ክንደይ? ኦ ንጽህቲ ድንግል። ኣብዚ ሃይላይት ገይረ ኣለኹ ብላዕሊ። ኣብዚ ጸሎት ይቕጽል። መዋዕል ሰብ። መዋዕል ሰብ። መዋእል ሰብ ዘይብሉ። ኦ፣ መዋእል ሰብ፣ ሶሪ፣ ሶሪ፣ መዋእል ሰብ፣ የስ። መዋእል ሰብ። መዋእል ሰብ። እሺ። መዋእል ሰብ ዘይውጻእ እዛ ዓለም፣ እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምሃለወኒ ነይሩ። ሶሪ። ግንከ ዝኾነ ተግባራትክን እቲ ሕማቕ ኣብ ቅድሚ እቲ ሓቀኛ ዝቕላዕ ኣብ ዓራት ሓጢኣት ተሳሒትኪ ኣብቲ ሸለልተኛነት ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ከለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቅርጺ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ግዜን ወዘተኒ ለዓለም ዓለም ኣሜን። ቅርጽካ። ቅርጽካ። ሚት ገይርዋ ኣሎ መስለኒ። ያ፣ ወዲኦ ኣሎ ሰብ። ወዲኦ ዶ ይቕጽል? ሳሙኤል እኮ ገይሩ። ሳሙኤል ገብረ መስቀል ኢለ ነይረ። ኦ፣ ክልቲኦም ሓደ ድዮም? ኣበባ ሓጎስ። ኣበባ ሓጎስ። ኦኬ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ ኣይናለም። ኣቤት፣ እሺ። በስመ ኣብ ወወልድ መንፈስ ቅዱስ ኣሐዱ ኣምላክ ኣሜን። ኦ ጎይታ፣ በዛ ለይቲ እዚኣ ንዓይ ንዓሞ ሓጢኣተይ ክሓድር ሓልወኒ። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸት ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ እትህቦ፣ ኦ ኣምላኽ መድሓኒናን ኦ ተስፋና ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብ ዓሌት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ ይምርሓኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ርድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓይ ንተግባር ኢድካ ኣብ ወለዶ ናብ ወለዶ መዕቆብየይ ስለ ዝኾነ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ ምርሓኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብብርሃን ድማ ኢና ብርሃን እንርኢ። ምሕረትካ ኣብቶም ዝፈልጡኻ። ክብርኻ ዘድሕኑ ፍቓድካ ዝገብሩ ኸኣ ምርሓኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብርሃንካ ድማ ናይ ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ናብ ቅኑዕ ልቢ ትመጽእ። ጸጋን በረኸትን ምስጋና ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻ ኣቦና ወልድ መንፈስ ቅዱስ፣ ንዓኻ ምስጋና ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንና ንስኻ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ክብሪ ምስጋና ንኣምላኽ ይኹን። ኣነለ ወዲኣ። ውዳሴ ስሉስ ቅዱስ እልልታ። E lui è ragazzino. Perché non rispondi? Vedi che così non ci vedi. እልልታ ኣለኺ ዶ? ኣለኹ። እልልታ። Go ahead፣ እልልታ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይሞት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይሞት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ህይወት ኦ ጎይታ። ኣቤት። ህይወት። ያ፣ ሰምዓካ ኣለኹ። ሃሎ። ኦ ጎይታ። ኦኬ። ኣብ ምስጋና ቅድስቲ ድንግል ማርያም ድየ? እያ፣ ምስጋና። ንልዕሊኣ። ብልዕሊኣ ዘላ? ኦ ጎይታ፣ ኣብዚኣ እንታሽም ገይረልክ ኣለኹ። ሃይላይት ገይረልክ ኣለኹ። እወ፣ ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኣሜን። ከምዚ እንዳበልና። ልዕሊኣ እያ፣ ልዕሊኣ። ልዕሊኣ? ኦኬ፣ መወዳእታ ረኺበ ትገብራ እያ፣ ዘላ። ሶሪ፣ ሆኒ። ኦ ጎይታ፣ ሓጢኣትና ሕደገልና፣ ኦ ጎይታ፣ በደልና ኣይትጸብጽበልና፣ ኦ ጎይታ፣ ኣበሳና ይቕረ በለልና፣ ኦ ጎይታ፣ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ፣ ነቶም ዝሞቱ ዝሓለፉ ኣቦታትናን ኣሕዋትናን ኣሕዋትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖኻ ከኣ ተቐበለና። ክብርን ምስጋናን ብፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ክስቲ ደስ በልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ምስጋና ቅድስት ድንግል ማርያም። ኣስሊ? ኣስሊ ኣለኹ ዶ? ቆኒ ኣለኹ ጥጋቡ። ሓራ። ስም ኣቦን ወልድን መንፈስ ቅዱስን ዋህዶ ኣምላኽ ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣዶ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርጊ። ኢየሱስ ክርስቶስ ኣምላኽና ዝወለድኪ ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ወላዲተ ኣምላኽ ንዘርኢ ሰብ እምንቲ ኣማላዲ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንና። ኣሜን። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመንኪ ኣማላዲት ሓጢኣትና ምእንቲ ክሓድገልና ተዘከሪ። ኣሜን። ክብርን ምስጋናን ንመድኃኔ ዓለም ይኹን። ኣሜን። መእተዊ ጸሎት ሃይማኖት ኤልሳ። ኦ ኣደ ሓቀኛ፣ መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሓዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ኤልሳ። እንደገና። ኤልሳ፣ ኤልሳ ካልእ ኣላ ብታሕቲ። ኤልሳ ኣለኺ? እዋ ኣለኩ። ኦኬ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረኣየን ዘይረኣየን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኮነ ወልድ ኣብ ምህድውን ንኣምን። ካብ ብርሃን ዝተረክበ ብርሃን፣ ካብ ሓቀኛ ኣምላክ ዝተረክበ ኣምላክ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘካኡ ግና ኣብ ምድሪ ዘሎ ይኩን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ዘይተፈጥረ የልቦን። ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቅለ፣ ሓመመ፣ መከራ መስቀል ተቀበለ፣ ሞተ፣ ተቀብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ። ብክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቀመጠ። ከም ብሓድሽ ንህያውያን ንምውታትን ክፈርድ ብክብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታና መሕወይን ብዝኮነ ካብ ኣብ ዝሰረጸ መንፈስ ቅዱስን ንኣምን። ምስ ኣብን ወልድን ንሰግደሉ ነመስግኖን። ብነቢያት ዝተዛረበ እዩ። ልኡል ኩሉ ናይ ሃዋርያት ጉባኤ ብዝኮነት ብሓንቲ ቅድስት ቤተክርስትያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምውታንን ዘለኣለምን ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቀጽል። ኦኬ። ቅዱስ ቅዱስ። ቅዱስ ቅዱስ፣ ፍሮይኒ። ሕራይ። ቅዱስ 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 እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ንዅሎም እትመልኽ እግዚኣብሔር ኣብ መሓረና። ኦ ጐይታ ሰራዊት፣ ኣምላኽ ሓይልታት፣ ምሳና ኹን። ምኽንያት ኣብ ግዜ ሽግርና ጭንቀትና ብዘይካኻ ረዳኢ የብልናን። ኦ ኣምላኽና፣ ኣባና ሕደር፣ ንበደልና ይቕረታ ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብምፍላጥን ብዘይምፍላጥን ዝሰራሕናዮ ስዉርን ግሁድን ዝኾነ ሓጢኣትና፣ ምእንቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ጐይታ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። ክቕጽል ድየ? ከመ ምሕረትከ ኣምላክነ ወአኮ በከመ አበሳነ። ከመ ምሕረትከ ኣምላክነ ወአኮ በከመ አበሳነ። በከመ ምሕረትከ ኣምላክነ ወአኮ በከመ አበሳነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወትን መንፈስ ቅዱስ ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሓደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ምእንቲ ከነምርሕ፣ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ይቀበሎ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ዝኸበርኩም ህዝበ እግዚኣብሔር፣ ካብቱ ዝተፈላለናሉ ግዜን ሰዓትን ክሳብዚ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ኣሜን። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት ይሃቦም። ኣብ መሪር ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸኣ ዘስተውዕል ኣእምሮ ሂቡ ንሰምዖ ቃል 30ን 60ን 100 ሰናይ ፍረ ከፍርየልና ናይ እግዚኣብሔር ቅዱስ ፍቓዱ ይኹነልና። ኣብ ዝሓለፈ ዓርቢ ከም ፍቓድ እግዚኣብሔር ዝረኣናዮ ኦኬ፣ ኦኬ። ኣብ ዝሓለፈ ግዜና ከም ፍቓድ እግዚኣብሔር ዝረኣናዮ ወንጌል ዮሃንስ ምዕራፍ 2 እዩ። ነቶም ዘይነበርና ቁሩብ ኣንፈት ንምሃብ፣ ነቶም ዝነበርና ኸኣ ንምዝኽኻር ዝኣክል፣ ኣብ ወንጌል ዮሃንስ ምዕራፍ 2 ክልተ ዓርቢ ኢና ሓሊፍና። ኣብቲ ቀዳማይ ዓርቢ እቲ ትርጓሜ ናይ ቤተ ክርስቲያንና ከም ዘለዎ ኣንቢብናዮ። ኣብ ዝሓለፈ ዓርቢ ከዓኒ ካብቲ ትርጓሜ ዘንበብናዮ ጽሙቕ ዝበለ ርኢና። ስለዚ ካብቲ ዝረኣናዮ እቶም ዘይነበርና ገለ ኣንፈት ንኽንሕዝ ምእንቲ፣ እቶም ዝነበርና ኸዓ ነቲ ዘለና ሒዝናዮ ዝጸናሕና ንመዘኻኸሪ፣ ኣርእስቲ ካልኣይ ንኡሳን ኣርእስቲ ሸውዓተ ተኣምራት ኣብ ወንጌል ዮሃንስ ኣብዚ ምዕራፍ እዚ ዝተዋስኡ ኣዴና ቅድስት ድንግል ማርያም ዝተዛረበቶ፣ ኣቦ ዳስ ዝተዛረቦ፣ ኣይሁድ ዝተዛረብዎ፣ ጎይታና የሱስ ክርስቶስ ዝተዛረቦ፣ ጎይታና የሱስ ክርስቶስ ዝገበሮ ውጽኢት ናይዚ ምዕራፍ እዚ፣ ናይዚ ምዕራፍ 2 ውጽኢት እንታይ ነይሩ ርኢና። ኣብ ኣርእስቲ ምስ ከድና ኣብ ወንጌል ዮሃንስ ምዕራፍ 2 ክልተ ኣርእስቲ ኣለዎ። ቀዳማይ ተኣምር ኣብ ቃና ናይ ገሊላ ይብል። ካልኣይ ከዓ ምጽራይ ቤተ መቅደስ ወይ ምንጻህ ቤተ መቅደስ ይብል። ድሕሪኡ ዝረኣናዮ ኣብዚ ምዕራፍ እዚ ዝተጠቕሱ ንኡሳን ኣርእስቲ፣ መርዓ ናይ ቃና ናይ ገሊላ፣ ሳልሳይ መዓልቲ መርዓ፣ ገሊላ፣ ወይኒ፣ ሽዱሽተ ኣጋንእ፣ ፋሲካ ኣይሁድ፣ ኣብዑር፣ ኣባጊዕ፣ ኣራግብ ኣብ ቤተ መቕደስ፣ ገመድ መግረፊ፣ ቤተ መቕደስ፣ ሳልሳይ መዓልቲ ምህናጽ ቤተ መቕደስ፣ እዚኣቶም ርኢና። ብድሕሪኡ ሸውዓተ ተኣምራት ጎይታ የሱስ ክርስቶስ ኣብ ወንጌል ዮሃንስ ዝገበሮም፣ ነዚ ዝረኣናሉ ምኽንያት ከኣ ቀዳማይ ተኣምር ስለ ዝበሎ ናይ ቃና ዘይገሊላ፣ እቶም ዝስዕቡኸ እንድሕር ቀዳማይ ኮይኑ ካልኣይን ሳልሳይን ከ ስለ ዝመጽእ፣ ማይ ናብ ወይኒ ምልዋጥ፣ ምሕዋይ ወዲ ኣገልጋሊ ንጉስ፣ 38 ዓመት ዝለመሰ ሕሙም ምሕዋይ፣ ምምጋብ 5,000 ህዝቢ፣ ጎይታ የሱስ ክርስቶስ ማየ ማይ ምኻዱ፣ ምሕዋይ ዓይኒ ስውር፣ ንኣልኣዛር ካብ ሞት ምትንሳእ። እቶም ኣብ ወንጌል ዮሃንስ ዘለዉ ሸውዓተ ተኣምራት እዚኣቶም ኣብ ዝሓለፈ ዓርቢ ከም ፍቓድ እግዚኣብሔር ርኢናዮም ነይርና። ብድሕሪኡ ኣብዚ ምዕራፍ እዚ ዝተዋስኡ መነመን እዮም? እንታይ እዮም ተዋሲኦም? ኣዴና ቅድስት ድንግል ማርያም፣ ጎይታ ኢየሱስ ክርስቶስ፣ ተዓጠቕቲ፣ ኣቦ ዳስ፣ መርዓዊ፣ ደቀ መዛሙርቲ፣ ኣብ ቤት መቕደስ ዝሽቅጡ ኣይሁድ፣ ብጎይታ ዝኣመኑ ብዙሓት ህዝቢ፣ ካብዞም ኣብ ምዕራፍ 2 ወንጌል ዮሃንስ ተጠቒሶም ዘለዉ እዩ። ካብ ነፍሲ ወከፎም ከኣ እንታይ ክንመሃር ንኽእል? ኣብ ዝሓለፈ ግዜና ብሰፊሕ ርኢናዮ ነይርና። ንኣብነት፣ እቶም ተዓጠቕቲ መስተውዓልቲ ነይሮም፣ እዙዛት ነይሮም። እቲ ምስጢር ከኣ ብኡ መጠን ጎይታ የሱስ ክርስቶስ ናይቲ ዳስ ምስጢር ካብ ኣቦ ዳስ፣ ካብ ዋና ገዛ ንላዕሊ፣ ካብቶም ክቡራት ዕዱማት ንላዕሊ ንመጀመርያ ግዜ እቲ ምስጢር ዝተገልጸሎም እዞም ተዓጠቕቲ ምንባሮም ኢና ርኢና። ብድሕሪኡ ሓምሻይ ዝረኣናዮ ኣዴና ቅድስት ድንግል ማርያም ዝተዛረበቶ፣ ሓደ እቲ ናይ ኣማልዶ ኣገልግሎታ ናብ ጎይታ የሱስ ክርስቶስ ዘቕረበቶ ወይኒ እምበር የብሎምን ዝብል ክኸውን ከሎ፣ እቲ ካልኣይ ከኣ ናብቶም ተዓጠቕቲ፣ ብሓፈሻ ከኣ ናብ ኩሉ ህዝቢ ዘቕረበቶ፣ ንሱ ዝብለኩም ዘበለ ኩሉ ግበሩ ዝብል። ብድሕሪኡ ኣቦ ዳስ ዝተዛረቦ፣ ኣይሁድ ዝተዛረብዎ ነዚ ርኢና። ብድሕሪኡ ጎይታ የሱስ ክርስቶስ ዝተዛረቦ፣ ነዴና ቅድስት ድንግል ማርያም ዝበሎ፣ ምሳኺ እንታይ ኣሎኒ? ግዜ ኣይበጽሐን። እዚ ብሰፊሕ ርኢናዮ። ነዚ ጋንእ ማይ ምልእዎ፣ ቀዲሕኩም ነቦ ዳስ ሃብዎ፣ እዚ ካብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ፣ ነዚ ቤት መቕደስ፣ ነዛ ቤት መቕደስ ኣፍርስዋ፣ ብሰለስተ መዓልቲ ከልዕላ እየ። ኣብዚ ምዕራፍ እዚ ሸሞንተ ግዜ ተዛሪቡ ወይ ትእዛዝ ኣመሓላሊፉ ጎይታ የሱስ ክርስቶስ። ብድሕሪኡ ዝረኣናዮ ታሽዓይ፣ ጎይታ የሱስ ክርስቶስ ኣብዚ ምዕራፍ 2 ወንጌል ዮሃንስ ዝገበሮም ፍጻሜታት፣ ቀዳማይ ንማይ ናብ ወይኒ ምልዋጥ ብዘይ ድምጺ ማለት እዩ። ካልኣይ ቀዳማይ ተኣምርቱ ኣብ ቃና ናይ ገሊላ፣ ሳልሳይ ክብረቱ ገለጸ፣ ራብዓይ ካብ ቤት መቕደስ ኣውጽኦም፣ ሓሙሻይ ንወርቂ እቶም ሸረፍቲ ፋሕ ኣበሎ፣ ሻዱሻይ ንሰደቕኦም ደንከሎ እዩ። እዚ ኩሉ ፍጻሜታት ምስ ተፈጸመ፣ ኣብ ምዕራፍ 2 ወንጌል ዮሃንስ ካብ ዝነበሩ ውጽኢታት እንታይ እዮም እንተ ደኣ ኢልና፣ ቀዳማይ ደቀ መዛሙርቱ ብኡ ኣመኑ ይብል። ካልኣይ ደቀ መዛሙርቱ ትንቢት ዘከሩ፣ ማለት ቅንኣት ቤትካ በልዓኒ ዝብል ትንቢት ኣብዚ ግዜ እዚ ብጎይታ የሱስ ክርስቶስ ይፍጸም ከም ዘሎ ምስቲ ትንቢታት ኣተሓሒዞም ነቲ ትንቢት ዘከርዎ ይብል። ደቀ መዛሙርቱ ምስ ተንስአ ዘከሩ። ነዚ ብሰለስተ መዓልቲ ክሃንጾ እየ ዝበሎም ብዛዕባ ቤተ ስግኡ፣ ብዛዕባ እቲ ዝቕበር ሰብነቱ ምዃኑ ዘከሩ ይብል። ራብዓይ ደቀ መዛሙርቱ በቲ ጽሑፍን በቲ ጎይታ ዝብሎ ቃልን ኣመኑ ይብል። ሓሙሻይ ብዙሓት ህዝቢ ብስሙ ኣመኑ እዩ። ኣብ መወዳእታ ዝረኣናዮ ካብዚ ምዕራፍ እዚ እንታይ ንምሃር ኢልና ኣብ ዝሓለፈ ግዜ ቁሩብ ጠቓቒስና ነርና። ከም ፈቓድ እግዚኣብሔር ኣብዛ ቅድስቲ ምሸት እንሪኦ ወንጌል ዮሃንስ ምዕራፍ 3 እዩ። ኣብዚ ምዕራፍ እዚ ሰለስተ ዓበይቲ ኣርእስታትን 20 ዝኾኑ ንኡሳን ኣርእስትን ኣለዎ እዩ። ቀዳማይ ኣርእስቲ ምዕራፍ 3 ወንጌል ዮሃንስ መንግስቲ ኣምላኽ ዘእቱ ሓድሽ ልደት እዩ። እዚ ካብ ጥቕሲ 1 ክሳብ 9 ዘሎ ጥቕስታት ኣጠቓሊሉ ኣሎ ማለት እዩ። መንግስቲ ኣምላኽ ዘእቱ ሓድሽ ልደት። ኣብዚ ቅድሚ ኩሉ ተጠቒሱ ዘሎ ኒቆዲሞስ እዩ። ከም ፍቓድ እግዚኣብሔር ኒቆዲሞስ መን እዩ? በጀካ ምስ ጎይታ ምዝርራቡ ብድሕሪኡ ኣብ ወንጌል ብኸመይ ተጠቒሱ ኣሎ? ቤተ ክርስቲያን ንኒቆዲሞስን ንዮሴፍን ብኸመይ እያ ትዝክሮም? መወዳእታ ናይ ኒቆዲሞስ ህይወት ብመዛግብቲ ቅድስቲ ቤተ ክርስቲያን እንታይ ይመስል? ኣብዛ ቅድስቲ ምሸት ካብቶም ንሪኦም ቀዳማይ ንኡስ ኣርእስቲ እዩ ማለት እዩ። ብድሕሪኡ ልደት ማይን ደምን መንፈስ ቅዱስን። ሰብ ብማይን ካብ ማይን ካብ ደምን ካብ መንፈስ ቅዱስን ይውለድ። 3.1.2 ዝብል ዘሎ ሰለስተ ሳልሳይ ምዕራፍ ማለት እዩ። ቀዳማይ ዝብል ዘሎ ቀዳማይ ኣርእስቲ ማለት እዩ። ሳልሳይ ዝብል ዘሎ ኣብዚ ርእስቲ እዚ ሳልሳይ ንኡስ ኣርእስቲ ማለት እዩ። ስጋውን መንፈሳውን ልደት፣ ክልተ ዓይነት ልደት ኣሎ። ጎይታ የሱስ ክርስቶስ ንኒቆዲሞስ ዝገለጸሉ 3.1.4 ሰማያዊ ልደት ግዴታ እዩ። 3.1.5 መንፈሳዊ ልደትን ንፋስን። ጎይታ የሱስ ክርስቶስ ክርዳኣና ሽዑ ንኒቆዲሞስ፣ ሕጂ ንዓና ክርዳኣና ካልኣይ ልደት ከመይ ከም ዝመስል ኣስፊሑ ንኒቆዲሞስ ዝገለጸሉ እዩ። ሻዱሻይ ሕቶ ኒቆዲሞስ እዩ። ካብ ጥቕሲ 1 ክሳብ 9 ዘሎ እዚኦም ንኡሳን ኣርእስቲ ኣለውና። ሕራይ 3.2 ህይወት ኣብ መንግስቲ ኣምላኽ ኣብ ዝብል ሓደ መልሲ ጎይታ የሱስ ክርስቶስ ንኒቆዲሞስ። ጎይታና የሱስ ክርስቶስ ኣብ ሰማይን ኣብ ምድርን እምነትን ዘለዓለማዊ ህይወትን ተመን ኣስራዚ ኣብ ምፍዋስ መርዚ ኣትማን ተበጃውነትን ድሕነትን ኢየሱስ ክርስቶስ ፍቕሪ ኣቦ ንዓለም ረብሓ እምነትን ሳዕብየን ዘይምእማንን ውሳኔ ህዝቢ ኣብ ምምራጽ ብርሃንን ጸልማትን ረቋሒ ምርጫ ብርሃንን ጸልማትን፣ እዚኦም ከኣ ኣብ ካልኣይ ኣርእስትና ካብ ህይወት ኣብ መንግስቲ ኣምላኽ ኣብ ዝብሉ እዞም ኣርእስቲ እዚኦም ክንሪኦም ኢና ከም ፍቓድ እግዚኣብሔር። ሳልሳይን ናይ መወዳእታን ኣርእስቲ ስብከት ዮሃንስ መጥምቕ ይብል። ካብ 22 ክሳብ 36 መፈጸምታ ናይቲ ምዕራፍ ማለት እዩ። ቀዳማይ ንኡስ ኣርእስቲ ኣብዚ ሳልሳይ ኣርእስትና ጥምቀት ዮሃንስ መጥምቕ ንህዝቢ፣ ክርክር ምጽራይ ወይ ምንጻህ፣ ክሲ ኢየሱስ ክርስቶስ ናብ ዮሃንስ መጥምቕ፣ ምስክርነት ዮሃንስ መጥምቕ፣ ምቕባልን ምንጻግን ምስክርነት ጎይታና የሱስ ክርስቶስ፣ ህይወትን ቁጥዓ ኣምላኽን። እዚኦም 20 ዝኾኑ ንኡሳን ኣርእስቲ ኣብዚ ምዕራፍ 3 ወንጌል ዮሃንስ ከም ፍቓድ እግዚኣብሔር ክንሪኦም ኢና። ቀዳማይ ኒቆዲሞስ መን እዩ? ኣብዚ ምዕራፍ እዚ ተገሊጹ ከም ዘሎ ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቓ ኣይሁድ ነበረ። ንሱ ብለይቲ ናብ ጎይታ የሱስ ክርስቶስ መጺኡ፣ ረቢ፣ በጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ተኣምራት ክገብሮ ዝኽእል የልቦን እሞ፣ ንስኻ መምህር ኮንካ ካብ ኣምላኽ ከም ዝመጻእኻ ንፈልጥ ኣሎና በሎ። ዝነበሮ ድሕሪ ባይትኡ ክገልጽ ከሎ ሓለቓ ኣይሁድ ኢልዎ ማለት እዩ። ታራ ሰብ ኣይነበረን። ኣብ ቤተ ኣይሁድ ልዑል መዓርግ ዝነበሮ እዩ። ልዑል መዓርግ ዝነብሮን ከኣ ብሕጊ ኣይሁድ፣ ብሕጊ ሙሴ፣ ብብሉይ ኪዳን ሰፊሕ ኣፍልጦ ዘለዎም ሰባት እዮም ማለት እዩ። ስለዚ ብለይቲ ናብ ጎይታ ኢየሱስ ክርስቶስ ምምጽኡ፣ መጺኡ ካብቲ ዝበሎ ቃል ረቢ ኢልዎ ማለት እዩ። ረቡኒ፣ ዓቢ ናይ ኣምላኽ ሰብ ኢሎም ዝጽውዕሉ ዝነበሩ ናይ ክብሪ መጸውዒ እዩ። ሓደ ካብቲ ዝበሎ ኸኣ በጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ተኣምራት ክገብሮ ዝኽእል የልቦን እሞ ንስኻ መምህር ኮንካ ካብ ኣምላኽ ከም ዝመጻእኻ ንፈልጥ ኣሎና በሎ። ኒቆዲሞስ ሓለቓ ኣይሁድ ብምንባሩ ቁጽሪ ዘይብሉ ክስታት ናብ ጎይታ የሱስ ክርስቶስ ክመጽእ ከሎ ብሓቂ እዚ ዝመጽእ ዘሎ ክሲ ከምኡ ድዩ ኣይኮነን እናበለ ብዛዕባ ጎይታ የሱስ ክርስቶስ ደቂቕ ዝኾነ መጽናዕቲ ይገብር ከም ዝነበረ፣ እቲ ናብቲ ካቢነ ናይ ኣይሁድ ዝመጽእ ክስን እቲ ጎይታ የሱስ ክርስቶስ፣ ይቕሬታ፣ መዓልታዊ ዝገብሮ ተኣምራትን ኣነጻጺሩ ንኽልቲኡ ሓቂ ክፈልጥ ምእንቲ ብለይቲ ናብ ጎይታና ኢየሱስ ክርስቶስ መጺኡ። ምስጢረ ጥምቀት ካልኣይ ልደት ከኣ ብኒቆዲሞስ ገይሩ ጎይታ ኢየሱስ ክርስቶስ ገሊጽዎ እዩ። ኒቆዲሞስ በጀካ ወንጌላዊ ዮሃንስ ሰለስቲኦም ወንጌላውያን ንኒቆዲሞስ ኣብ ወንጌላቶም ኣይጠቐስዎን እዩ። ዮሃንስ ወንጌላዊ ሰለስተ ግዜ ንኒቆዲሞስ ገሊጽዎ ኣሎ ወይ ጠቒስዎ ኣሎ። ኣብ ምዕራፍ 7:50-51 በቲ ናብ ጎይታ የሱስ ክርስቶስ ዝመጽእ ዝነበረ ክስን በቲ ንሱ ብግሉ ብዛዕባ ጎይታ የሱስ ክርስቶስ መዓልታዊ ዝገበሮ ተኣምራት፣ ዝሰበኾ ስብከታት እናረኣየ ዘነጻጽሮ ዝነበረ ናብ ጎይታ የሱስ ክርስቶስ መጺኡ፣ ነቲ ዝበሎ ምስክርነት፣ ነቲ ዝነበሮ እምነት ኣደልዲሉ ምስ ከደ፣ ጎይታ ኢየሱስ ክርስቶስ ብወግዒ ኣብቲ ንሱ ብሓላፍነት ዝቕመጠሉ ስልጣን ብዙሕ ክሲ ምስ መጸ እሞ፣ እዚ ሕጊ ዘይፈልጥ ህዝቢ ክብሉ ምስ ሰምዐ፣ ነዛ ኣርእስቲ እዚኣ ኣብነት ተጠቒሙ፣ ሕግናኸ ንሰብ ቅድም ከይተሰምዐን እቲ ዝገብሮ ከይፈለጠን ይፈርዶ ድዩ በሎም። ወንጌል ዮሃንስ ምዕራፍ 7:50-51። ስለምንታይ እዩ ምዕራፍን ቁጽርን ተጠቒስዎ ዘሎ? ኣብዚ ወንጌል እዚ፣ ኣብ ውሽጢ እዚ ወንጌል እዚ ስለ ዝኾነ እዩ ማለት እዩ። ካብ ወንጌል ዮሃንስ ወጻኢ ዝኾነ ጥቕስታት ክንጠቅስ ከለና ካበየናይ ከም ተጠቕሰ ክንገልጾ ኢና ማለት እዩ። ስለዚ ሕግናኸ ንሰብ ቅድም ከይተሰምዐን እቲ ዝገብሮ ከይፈለጠን ዶ ይፈርዶ ይብሉ። ነዚ ሓቂ እዚ ክሰግርዎ ስለ ዘይከኣሉ፣ ንስኻ እውን እምበኣር ገሊላዊ ኢኻ ኢሎም ከፈራርሕዎ፣ ክንጽልዎ እዮም ፈቲኖም። ኒቆዲሞስ ግን ኣብ ጎይታ የሱስ ክርስቶስ መጺኡ እምነቱ ሰሪቱ ኣደልዲሉ ስለ ዝኸደ ብኡ ዝነቓነቕ ሰብ ኣይነበረን እዩ። ብድሕሪኡ ወንጌላዊ ቅዱስ ዮሃንስ ኣብ ምዕራፍ 19:39 ናብ 40 ከም ዝገሊጽዎ ከም ዘሎ፣ እቲ ቅድም ብለይቲ ናብ ኢየሱስ መጺኡ ዝነበረ ኒቆዲሞስ እውን መጸ እሞ፣ ኣስታት 100 ንጥሪ ዝኣክል ከርበን ዓለዎን ዝተሓወሶ ኣምጸ። ንስጋ ኢየሱስ ወሲዶም ከኣ ከም ስርዓት ኣይሁድ፣ ቀብሪ ኣይሁድን ኣገናንዝኦምን ብፍታን ምስ ሽቱ ገይሮም ገነዝዎ እዩ። ዓርቢ ስቕለት ጎይታ የሱስ ክርስቶስ ኩሉ እቲ ዘምጽኦ ድሕነት ፈጺሙ ኣብ መስቀል ተሰቒሉ ከሎ፣ መለኮት ዝተዋህዶ ቅድስቲ ነፍሱ ሲኦል ወሪዳ ንነፍሳት ሓራ ከተውጽኦም ከላ፣ መለኮት ዝተዋህዶ ስግኡ ዮሴፍን ኒቆዲሞስን ካብ መስቀል ኣውሪዶም ገኒዞም፣ ብፍላይ ኒቆዲሞስ ከኣ ክቡር ዝኾነ ከርበን ዓልወን ዝተሓወሶ ንመግነዚ ጎይታ ኢሉ ከም ዘምጸ፣ ዮሴፍ ኣብቲ ንዕኡ ኢሉ ዘዳለዎ መቓብር ክልቲኦም ኮይኖም ብኽብሪ ገኒዞም ቀቢሮሞ እዩ። ምኽንያቱ ምቕባር ናይ ጎይታና የሱስ ክርስቶስ ብጣዕሚ ንትንሳኤ ኣገዳሲ እዩ ነይሩ። ምኽንያቱ ነቶም ዝጠራጠሩን ዘጠራጥሩን፣ ነቶም ዝጠራጠሩ ክኣምኑ፣ ነቶም ዘጠራጥሩ ከኣ ኣፎም ንኽዓብስ፣ ጎይታ የሱስ ክርስቶስ ብግቡእ ክቕበር፣ ማሕተም ናይ ጲላጦስን ናይ ቤተ ኣይሁድን ክግበረሉ ነይርዎ እዩ። ስለዚ ብትብዓት ከይፈርሑ፣ ብትብዓት ንጎይታና የሱስ ክርስቶስ ምስ ዮሴፍ ኮይኑ ካብ ዝቐበረ እዩ ኒቆዲሞስ ኢሉ። መወዳእታ ታሪኽ ኒቆዲሞስ ከመይ ይመስል ንዝብል ኣብ መጽሓፍ ስንክሳር 1 ነሃሰ ኒቆዲሞስ ድሕሪ እዚ ወንጌላዊ ጠቒሶሞ ዘለዉ ብኸመይ ህይወቱ ከም ዝቐጸለ ክገልጽ ከሎ ሃዋርያ ቅዱስ ጴጥሮስ ከም ዘጥመቖ፣ ብትብዓት ክምስክር ምስ ጀመረ ከኣኒ ኣይሁድ ካብቲ ዝነበሮ ናይ ሓለቓ ኣይሁድ ናይ ምዃን ከም ዘሳጎግዎ፣ ንዑ ገዲፉ ኸኣ ምሉእ ብምሉእ ምስ ኣርድእቲ ጎይታ የሱስ ክርስቶስ ከም ዝተጸንበረ ኣብ መጽሓፍ ስንክሳርና ምዕራፍ ዕለት 1 ነሃሰ ብሰፊሕ ምስ ኒቆዲሞስ ተጠቒሱ ኣሎ። ቅድስቲ ቤተ ክርስቲያን ንኒቆዲሞስ ቅድሚ ሆሳእና ዘሎ ሰሙን፣ ማለት ሓደ ሰሙን ሙሉእ ሰሙነ ኒቆዲሞስ ኢሉ እቲ እሱ ዝገበሮ ኩሉ፣ ኒቆዲሞስ ኣምጽኣ 100 ልጥረ ወኣወፈየ በከመ ይቤ በወንጌል ገነዝዎ ለኢየሱስ በሰንዱናት እናበለት ነቲ ንሱ ዝገበሮ ትብዓት፣ ነቲ ንሱ ዝገበሮ ኣገልግሎት፣ ነቲ ንሱ ዝገበሮ ውሳኔ ቅድስቲ ቤተ ክርስቲያን ብኽብሪ ትዝክሮ እዩ። ካልእ ቅድስቲ ቤተ ክርስቲያን ብኸመይ ትዝክሮ ንኒቆዲሞስ እንድሕር ኢልና፣ ድሕሪ ትንሳኤ ክሳብ 50 ዘሎ መዓልቲ፣ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዱናት እንዳበለት ን50 መዓልቲ ምስ ዮሴፍን ምስ ኒቆዲሞስን ቅድስቲ ቤተ ክርስቲያን ንኒቆዲሞስ ትዝክሮ እዩ። ከምኡ እውን ኣቦታትና ኣብ ቅዳሴ ብዙሕ ግዜ በከመ ገነዙከ ዮሴፍ ወኒቆዲሞስ እናበሉ እቲ ስርዓት ቅዱስ ቁርባን ከቕርቡ ከለዉ ብዙሕ ግዜ ንኒቆዲሞስ ብኽብሪ ይዝከርዎ እዩ። ስለዚ ኒቆዲሞስ ናብ ጎይታ የሱስ ክርስቶስ መጺኡ ካብቲ ዝነበሮ ስልጣን ነቲ ዝፈለጦ ናብ ጎይታ የሱስ ክርስቶስ መጺኡ ዝፈለጦ ሓቂ ክብል ነቲ ዝነበሮ ስልጣን ናይ ስጋ ገዲፉ ንጎይታ የሱስ ክርስቶስ ብምሉእ ልቡ ኣሚኑ ብሃዋርያ ቅዱስ ጴጥሮስ ተጠሚቑ ምስቶም ኣርድእቲ ተጸንቢሩ ብቅድስና ህይወቱ ካብ ዘሕለፈ ናይ ቤተ ክርስቲያን ኣቦ ኢላ ቅድስቲ ቤተ ክርስቲያን ትኣምን። ስለ ቃላቱ እግዚኣብሔር ዝተመስገነ ይኹን። ብድሕሪኡ ንሪኦ ልደት ማይን ደምን መንፈስ ቅዱስን። ጎይታ ኢየሱስ መለሰ፣ ብሓቂ ብሓቂ ይብለካ ኣለኹ፣ ሰብ ካብ ማይን ካብ መንፈስን እንተ ዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ዮሃንስ ቁጽሪ 5 ምዕራፍ 3 ኢና ዘለና ማለት እዩ። ቁጽሪ 5፣ ብሓቂ ብሓቂ እብለካ ኣለኹ፣ ካብ ማይን መንፈስን እንተ ዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። እዚ ማይ እዚ ካበይ እዩ ዝመጽእ? ኣብ ትንቢት ህዝቅኤል ምዕራፍ 47 ቁጽሪ 1ን፣ ካብ 1 ክሳብ 12 ዘሎ፣ ከምኡውን ኣብ ራእይ ዮሃንስ ምዕራፍ 22 ካብ 1 ክሳብ 5፣ እዚ ማይ እዚ ታራ ማይ ዘይኮነስ ካብ መንበር ጸባኦት ዝፍልፍል ማይ ህይወት ምዃኑ፣ እቲ ጎይታ የሱስ ክርስቶስ ንኒቆዲሞስ ሰብ ካብ ማይን ካብ መንፈስን እንተዘይተወልደ ኢሉ ክገልጸሉ ከሎ፣ እዚ ማይ እዚ ካበይ ዝመጸ እዩ እንተ ደኣ ኢልና፣ እዚ ማይ እዚ ካብ መንበር ጸባኦት እዩ ዝፍልፍል። ካብ ብሉይ ኪዳን ሓደ፣ ካብቲ መወዳእታ መጽሓፍ ራእይ ዮሃንስ ከኣ መወዳእታ ምዕራፍ፣ ምዕራፍ 22፣ ካብ 1 ዘሎ እንድሕር ብሕብረት ኣንቢብናዮ፣ እቲ ኣርእስቲ እንታይ እዩ ዝብል? ሩባታት ማይ ህይወት ይብል። ካብ 1 ክሳብ 5 ዘሎ ከንብቦ እየ። ህዝቅኤል ምዕራፍ 47 ካብ 1 ክሳብ 12 ዘሎ ግን ኣብ ገዛ ግዜ ምስ ረኸብኩም ብሰፊሕ ከተንብብዎ እዘኻኽር። ምኽንያቱ ኣብቲ ወሓዚ ሩባ ወሰነ ወሰን ኣግራብ ህይወት ከም ዘሎ፣ እዚ ህይወት፣ እዚ ግራብ እዚ ኣብ ነፍሲ ወከፍ ወርሒ ከም ዝፈሪ፣ ኣቑጽልቱ ንመግቢ፣ ፍሪኡ ንመድሃኒት ከም ዝኸውን እዩ ሕዝቅኤል ገሊጽዎ ዘሎ። ኣብ ራእይ ዮሃንስ ብቐንዱ እቲ ርእስቲ ርባ ማይ ህይወት ኢሉ ገሊጹ። ከም ክሪስታል ዝምጽራዩ ሩባ ማይ ህይወት ከኣ ረኣየኒ። እዚ ካብቲ ናይ ኣምላኽን ናይቲ ገንሸልን ዝፋን እናወጸ፣ ስለ ቃላቱ እግዚኣብሔር ዝተመስገነ ይኹን፣ ካብ ጎቦ ጎይታ የሱስ ክርስቶስ ማይ ወጺኡ ክንብል ከለና፣ ዝኾነ ሰብ መይቱ ምስ ሞተ፣ ነብሱ ምስ ተፈልየት፣ ወጊእካዮ ይትረፍ ማይ ደም እውን ክውሕዝ ኣይክእልን እዩ። ምኽንያቱ ነብሲ ምስ ወጸት ስርዓተ ደም ደው ስለ ዝብል ማለት እዩ። ስለዚ እቲ ጎይታ የሱስ ክርስቶስ ለንጊኖስ ምስ ወግኦ፣ ብኹናት ምስ ወግኦ ካብ ጎኑ ዝወጸ ጽሩይ ማይን ውዑይ ደምን፣ እዚ ማይ እዚ ካበይ እዩ ዝወጽእ? መበቆሉ ካበይ እዩ ተዳኢልና፣ እዚ ማይ እዚ ካብ መንበር ጸባኦት እዩ ዝወጽእ እዩ። እዚ ካብቲ ናይ ኣምላኽን ናይቲ ገንሸልን ዝፋን እናወጸ እናወሓዘ እዩ። ብማእከል እቲ ኣደባባይ ይውሕዝ፣ ነቲ ርባ ብኽልተ ጎቦኡ ድማ ኣብ ወወርሒ እናፈረየት 12 ፍረ እትህብ ኦም ህይወት ኣላ። ቆጽሊ እታ ኦም እቲኣ ኸኣ ፈውሲ ህዝብታት ኮይኑ ኣሎ እዩ። ድሕሪ ደጊምሲ መርገም ከቶ ኣይክኸውንን እዩ። ናይ ኣምላኽን ናይቲ ገንሸል ዝፋን ኣብኡ ክኸውን እዩ። እቶም ባሮት እውን ከገልግልዎ፣ ገጹ ክርእዩ እዮም፣ ስሙ እውን ኣብ ግንባሮም ክኸውን እዩ። እግዚኣብሔር ኣምላኽ ከብርሃሎም፣ ንዘለኣለም እውን ክነግሱ እዮም እሞ፣ ድሕሪ ደጊምሲ ለይቲ ኣይክኸውንን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ብዛዕባ ማይ ህይወት ብዙሕ ግዜ ኣብ ብሉይ ኮነ ኣብ ሓድሽ ይጥቀስ እዩ። እታ ሳምራዊት ሰበይቲ ብዛዕባ ማይ ህይወት ምስ ሓተት፣ ምስ ገለጸላ ጎይታ የሱስ ክርስቶስ፣ "ጎይታይ፣ እቲ ማይ ካበይ ኢኻ ተምጽኦ? እቲ ዘየጽምእ ማይ ህይወት ካበይ ኢኻ ተምጽኦ? እቲ ሓንሳብ ምስ ሰተኻዮ ንዘለኣለም ዘየጽምእ፣ እቲ ምስ ሰተኻዮ ህይወት ዘለኣለም ዝህብ ማይ ካበይ እዩ ዝመጽእ?" ኢላ ዓቢ ሕቶ ሓቲታቶ ነይራ እዩ። 3 ዓመትን 3 ወርሕን ጎይታ የሱስ ክርስቶስ ከገልግል ከሎ፣ ካብ ሊቃነ ካህናት ይኹን ካብ ፈሪሳውያን፣ ካብ ኩሎም እቶም ዝስዕብዎ ዝነበሩ፣ በጀካ እዛ ሳምራዊት ሰበይቲ ነዚ ሕቶ እዚ ዝሓተተት የለን። ስለዚ ኣቦታትና ካህናት፣ "ማየ ንጹህ ዘውሕዘ እምጎቦሁ ለእግዚእነ ኢየሱስ ክርስቶስ ይኩንክሙ ለመድኃኒተ ሥጋ ወነፍስ" ኢሎም፣ ካብ ጎኒ ኢየሱስ ክርስቶስ ዝወጸ ጽሩይ ማይ ኢሎም እዮም ኣብ ስርዓተ ቁርባን ማይ ዝህቡና ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ብማይን ብደምን ዝመጸ እዚ እዩ፣ ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመጸ። እቲ መንፈስ እውን ሓቂ እዩ እሞ፣ እቲ መንፈስ እዩ ዝምስክር ዘሎ። እቶም ዝምስክሩ ኸኣ መንፈስን ማይን ደምን ሰለስቲኦም እዮም፣ ሰለስቲኦም ከኣ ሓደ እዮም። ስለ ቃላቱ እግዚኣብሔር ዝተመስገነ ይኹን። ወንጌላዊ ዮሃንስ ኣብ ቀዳማይ መልእኽቱ ምዕራፍ 5 ቁጽሪ 6 ክሳብ 8 ዘሎ፣ እቶም ዝምስክሩ ደምን ማይን መንፈስን እዮም፣ ሰለስቲኦም ከኣ ሓደ እዮም። ስለዚ ኣብታ ኣርእስትና ልደት ማይን ደምን መንፈስ ቅዱስን ኢሉ ዘሎ፣ ማይን መንፈስን ኣብ ጥቕሲ 5 ተገሊጹ ኣሎ። እታ ልደት ደም ሳልሳዮም ምዃኑ ግን ካብ መልእኽቲ ዮሃንስ ምዕራፍ 5 ቁጽሪ 6 ክሳብ 8 ዝተወስደ እዩ ማለት። ውሉድ ስለ ዝኾንኩም ከኣ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልቡና ለኣኾ፣ ናብ ልብና ለኣኾ። ደጊም ብድሕሪ እዚ ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ተስፋ ክርስትናና እዚ ዳግማዊ ልደት እዩ። እዚ ዳግማዊ ልደት ሃዋርያ ቅዱስ ጳውሎስ ናብ ገላትያ ምዕራፍ 4 ቁጽሪ 6 ክሳብ 7 ዘሎ ክገልጾ ከሎ፣ ውሉድ ስለ ዝኾንኩም ከኣ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልቡና ለኣኾ፣ ናብ ልብና ለኣኾ። ደጊም ብድሕሪ እዚ ውሉድ እምበር ባርያ ኣይኮንካን። ጎይታ የሱስ ክርስቶስ ብደሙ ምስ ተበጀወና፣ ብደሙ ምስ ዓደገና፣ ባሮት ጎይቶት ውሉድ እምበር ባሮት ኣይኮንናን። ምኽንያቱ ብሓቂ ብሓቂ እብለኩም ኣለኹ፣ ባሮተይ ኣይብለኩምን እየ። ጎይታ የሱስ ክርስቶስ ንሃዋርያት ክብሮ እንከሎ ባሮተይ ኣይብለኩምን እየ። ጎይታስ ንግሊኡ ንባርይኡ ምስጢሩ ኣይገልጸሉን እዩ። ኣነ ግን ምስጢር ሰማይን ምድርን ገሊጸልኩም እየ። ስለዚ ውሉድ ካብ ኮንና ግና ብክርስቶስ ወራሲ ኣምላኽ ኢኻ። ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ እዩ። ስለዚ እዚ ተስፋ እዚ፣ እዚ ልደት እዚ፣ እዚ ናይ ልደት፣ ናይ ማይን ናይ ደምን ናይ መንፈስን ልደት ነዚ ጸጋ እዚ የውህበና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሳልሳይ ንሪኦ ስጋውን መንፈሳውን ልደት። ንነፍሲ ወከፍ ሰብ ክልተ ልደት ኣለዎ እዩ። ልደት ስጋን ልደት ነፍስን ወይ ልደት መንፈስን እዩ። ካብ ስጋ ዝተወልደ ስጋ እዩ፣ ካብ መንፈስ ዝተወልደ ኸኣ መንፈስ እዩ። ጎይታ የሱስ ክርስቶስ ንኒቆዲሞስ ከም ዝበል ገሊጹሉ እዩ። ስለዚ ሎሚ ንዓና ነዚ ስጋዊ ልደት ምስ መንፈሳዊ ልደት ኣወሃሂድና ብኸመይ ንበረኸት ንነብረሉ እዩ እቲ መልእኽቲ ናይዚ ጥቕሲ እዚ ዝገልጸልና። መብዛሕትኦም እቶም ጥቕስታት ሮሜ ምዕራፍ 8 ነዚ ልደት እዚ ንኽልቲኡ እናናጸጸረ ብሰፊሕ ገሊጽዎ ስለ ዘሎ፣ ንሮሜ ምዕራፍ 8 ግዜ ጌርና ክንሪኦ እዘኻኽር። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ እዩ። ሮሜ 8:5። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ሃዋርያ ቅዱስ ጳውሎስ ልደት ስጋ ኣይኮነን ዝነቅፍ ዘሎ፣ ምኽንያቱ እንዳገለጾ ክኸይድ እዩ። ቀጺሉ ኣብ ጥቕሲ 10፣ ክርስቶስ ኣባኻትኩም እንተልዩ ግና፣ እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። ስለዚ እቲ ልደት ስጋ ሓጢኣት ቀቲሉ ነቲ መንፈሳዊ ህይወት ኣብ ውሽጢ ቦታ እንተ ደኣ ፈቒድሉ፣ እቲ ልደት ስጋ ንኽብሪ ሰማያዊ ልደት ኮይኑ ኩሉ ንበረኸት ይኸውን ኢሉ። ክርስቶስ ኣባኻትኩም እንተልዩ ግና፣ እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። ኣብ ዝሓለፈ ኣገልግሎትና ናይ ምስጢረ ጥምቀት፣ ሓጢኣት ኣብ ሰብነትና ካብ ሰብነትና እንተዘይመይቱ፣ መንፈስ ቅዱስ ወይ መንፈስ ክርስቶስ ኣብ ውሽጥና ክሓድር ኣይክእልን እዩ ዝብል ንኡስ ኣርእስቲ ርኢና ነይርና ማለት እዩ። ስለዚ ሃዋርያ ቅዱስ ጳውሎስ ኣብ ሮሜ 8:10፣ ክርስቶስ ኣባኻትኩም እንተልዩ ግና፣ እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። ስለዚ እቲ ስጋ ብሰሪ ሓጢኣት ምዉት እዩ ክብል ከሎ፣ እቲ ግብሪ ስጋ ኣብ ገላትያ ኣብ ዝሓለፈ ናይ ምስጢረ ጥምቀትና ብሰፊሕ ርኢናዮ። እቶም ግብሪ ስጋ ዝበሃሉ እዚኣቶም ከምዚ ዝገብሩ ንመንግስቲ ኣምላኽ ከም ዘይርእይዋ፣ ከምቲ ኣቐዲመ ዝበልኩኹም፣ ሕጂ እውን፣ ስለዚ ስጋ ስጋ ክብል ከሎ ነቲ ግብሪ ስጋ ምስ መንፈስ ኣምላኽ፣ ምስ ጽድቂ፣ ምስ ሓቂ፣ ምስ ቅድስና፣ ምስ ንጽህና ዝጻረር መንፈስ ግብሪ ስጋ እምበር፣ ነቲ ስጋ ብቐንዱ ኣይኮነን። ነቲ ስጋ እሞ ጎይታ የሱስ ክርስቶስ ቤት መቕደስ መንፈስ ቅዱስ ኢኹም ኢሉ ኣንጺሁ ቀዲስዎ እዩ። እምበኣርሲ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም፣ ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋስ ሰብ ዕድኡ ኣይኮንናን። ኣብ መወዳእታ ኣጠቓሊልዎ። ስለዚ ስጋ ኣይኮነን፣ ንስጋ፣ ነቲ ስጋዊ ሰብነት ኣይኮነን ብዛዕባኡ ዝዛረብ ዘሎ፣ እንታይ ደኣ ብዛዕባ እቲ ግብሪ ስጋ። ስለዚ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮንናን እዩ። ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም። ስለዚ ስጋውን መንፈሳውን ክልተ ዓይነት ልደት ኣለና። ስጋውን መንፈሳውን ከመይ ጌርና ኢና ነቲ ስጋውን መንፈሳውን ልደት ኣወሃሂድና ንኽብሪ ኣምላኽ ኣብ መዓልታዊ ህይወትና ንኽብሪ ኣምላኽ ንነብር እዩ እቲ ርእስትና ዝምህረና። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ናይ ጉባኤ ግዜና ኣኺሉ ኣሎ። ጽን ኢልኩም ስለ ዝሰማዕኹምኒ ብትገብርዎ ጸሎት እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ኣብዚ ርእስቲ እዚ ዘለና ካብ 1 ክሳብ 9 ኣብ ወንጌል ዮሃንስ ምዕራፍ 3 ካብ 1 ክሳብ 9 ኢና በጺሕና ዘለና። ኣብዚ ሕጂ ዘምሰናዮ ወይ ኣብ ምዕራፍ 2 ምዕራፍ 1 ዘለና ሕቶ፣ ርእይቶ፣ ተወሳኺ ሓሳባት እንተልዩ ግዜ ናብ ጉባኤ የወፍዮ ኣለኹ። ይስማዕ ዶ ጸኒሑ? እወ ኣቦና፣ ስማዕ ጸኒሑ። ቃለ ህይወት የስምዓልና። ኣሜን ኣሜን። ንኹላህና ቃለ ህይወት የስምዓልና። እሞ ኣቦና፣ ኣነ ህይወት እየ ሓንቲ ነገር ኣብቲያ ሕራይ ይሰማዕ ኣለኹ ህይወት። እሺ፣ ኣብዛ ናይ ዮሃንስ ምዕራፍ 3 ሲ ተረዲኣትኒ እያ፣ ግን ቁርተይ ከተብርሁለይ ደልየ ኣለኹ። ብታ ቁፅሪ 17፣ I mean 18፣ ሶሪ። ብኡ ንዝኣምን ኣይፈረዶን። እቲ ዘይኣምን ግን ብስም ሓደ ወዲ ኣምላኽ ስለ ዘይኣምን ድሮ ተፈሪዱ ኣሎ። ሕጂሲ ድሮ ተፈሪዱ ኣሎ። እንድሕር ዘይትኣምን ኮይንካስ ድሮ ተፈሪድካ ኣለኻ ማለት እዩ። ግናኸ ብንስሓ፣ ሓደ ሓደ ግዜ ከዓ ክንመሃር ከለና ብንስሓን ሲ ኣምላኽስ ኩሉ ግዜ ገዳፍ እዩ። ነዚኣስ ከመይ ኢና ቁርተይ ከተብርሁለይ ደልየ ኣለኹ። ብዝተኻእለ መጠን ኣይበጻሕናዮን ኣለና። ኦኬ። ሶሪ። እንዳጽፈፍና ክንከይድ ምእንቲ ካብ 1 ክሳብ 9፣ I'm sorry። 9 በጺሕና ኣለና። ሓቅኹም። ከይተሓወሰና ምእንቲ። እሺ እሺ። ኣብዛ ናይ ሎሚ ብሓፈሻ ርኢናየን ዘለና እንታይ እያ? ኒቆዲሞስ ልደት ማይን ደምን መንፈስ ቅዱስን ስጋውን መንፈሳውን ልደት ዝብላ ካብ 1 ክሳብ 9 ርኢና ማለት እዩ። ድሓን ኣብዚ ውሽጢ ናይ ሎሚ ወይ ኣብቲ ዝሓለፈ ምዕራፍ 2 ምዕራፍ 1 እንተልዩ ዕድል ክንህብ እሞ እንተዘየልዩ ክንሪኣ ኢና ማለት እዩ። ቁሩብ እንዳብሰልናዮ ክንከይድ ምእንቲ። ተረዲኣትኒ ኣቦና። እወ እወ። እሞ እታ ሻሙነይቲ ኣላትኒ። ኣብኣ ከለኹ እታ ሻሙነይቲ ዶ ክሓተኩም ኣቦና? እስኪ መን እያ ሓንቲ ትድህላ እሞ ዕድል ክህባ? ሙሉኤ። ሕራይ ሙሉኤ። ከመይ ውዒልኩም ኣቦና? እግዚኣብሔር ይመስገን። እንዳ ውዒልኩም? ኣነሲ ቁሩብ ዘይተረደአትኒ ኣብዛ ናይ ኒቆዲሞስ ሰብ ካብ ማይ እንድሕር ዘይተወሊዱስ፣ ካብ ማይን ካብ መንፈስን እንድሕር ዘይተወሊዱስ መንግስቲ ኣምላኽ ኢሉ ገሊጹሎም። ማይሲ ምጥማቕ መሲሉ ተሰሚዑኒ ነይሩ። ሕጂሲ እታ ማይ ህይወትን እታ ማይ ምጥማቕንሲ ቁሩብ ኮንፊውዝ ገይሩኒ ኣብዚ ናይ ኒቆዲሞስ። ኦኬ፣ እሱ እቲ ሓደ እቲ ንጥመቐሉ ማየ፣ እቲ ንጥመቐሉ ማየ ጎቦን እቲ ንህይወት ዝኸውን ማይ ህይወት እቲ ንጥመቐሉ ታራ ማይ ኣይኮነን። እቲ ማይ ህይወት ንሱ እዩ። እቲ ንጥመቐሉ ዘለና ክንጥመቕ ከለና ሰብ ካብ ማይን ካብ መንፈስ ቅዱስን ካብ ደምን፣ ልደት ማይን ደምን መንፈስ ቅዱስን እያ ትብል እታ ንኡስ ኣርእስትና ማለት እዩ። ካብታ ሎሚ ዝረኣናያ ማለት እዩ። ልክዕ። ስለዚ እዚ ልደት ማይን ደምን መንፈስ ቅዱስን፣ እዚ ማይ እዚ ካበይ እዩ ዝመጽእ? እታ ኣብ ወንጌላዊ ቅዱስ ዮሃንስ ገሊጽዎ ዘሎ እቲ ዓቀይታይ መጺኡ፣ ምሸት ለንጊኖስ ዝተባህለ ምሸት ብኹናት ጎኑ ምስ ወግኦ ንጎይታ የሱስ ክርስቶስ ውዑይ ደምን ጽሩይ ማይን ውሒዙ ይብል እቲ ወንጌላዊ። ስለዚ እዚ ማይ እዚ ካበይ እዩ ዝመጽእ? እዚ ማይ እዚ ኣብ ብሉይ ኪዳን ብኸመይ ተጠቒሱ ነይሩ? ማይ ህይወት፣ ማይ ህይወት፣ ማይ ህይወት እዩ ዝበሃል። ካበይ እዩ ዝወጽእ? ካብ ውቅያኖሳት ድዩ ዝመጽእ? ካብ ኣፍላጋት ድዩ ዝመጽእ? ካብ ባሕርታት ድዩ ዝመጽእ? ካበይ እዩ እዚ ማይ ዝመጽእ ንዝብል ህዝቅኤል ኣብ ምዕራፍ 47 ካብ 1 ክሳብ 12 ኣስፋሕ ኣቢሉ ገሊጽዎ ኣሎ። ቤተ ክርስቲያን ከኣ ንኹሉ ነትኡ ተጠቒሱ ዘሎ ምስ ብሉይን ምስ ሓዲስን እናናጻጸረት ሰፊሕ ዝኾነ ትርጉም ሂባትሉ ኣላ ማለት እዩ። ምስቲ ዘለና ግዜ ዕድል ክህብ ኢለ ሓሊፈያ። ገለ ጥቕስታት ግን ኣብቲ 12 ከንብብ እየ ማለት እዩ። ህዝቅኤል ምዕራፍ 47 ቁጽሪ 12፣ ወሰን ወሰን እዚ ርባ እዚ በዝን በትን ኩሉ ዓይነት ፈራይ ኣእዋም ክበቁል እዩ። ኣቑጽልቱ ኣይክጽምሉን ፍሪኡ እውን ኣይክውዳእን እዩ። ማያቱ ካብቲ መቕደስ እዩ ዝፍልፍል እሞ፣ ኣብዚኣ ሕጂ ነስተባህለላ። ማያቱ ካብቲ መቕደስ እዩ ዝፍልፍል እሞ፣ ኣብ ወወርሒ ሓድሽ ፍረ ክፈሪ፣ ፍሬታቱ ንምግቢ፣ ኣቑጽልቱ ኸኣ ንመድሃኒት ክኸውን እዩ። ስለዚ ቅድስቲ ቤተ ክርስቲያን እቲ ፍረ ናይ መለኮት፣ እቲ ኣቑጽልቲ ናይ ትስብእቲ ገይሮም እዮም ገሊጾሞ፣ ተርጊሞሞ ዘለዉ። ስለዚ እቲ ማይ፣ እቲ ካልኣይ ካብ መንፈስ ንውለደሉ፣ ካልኣይ ካብ ኣብራኽ ስላሴ ብጸጋ ጥምቀት ብ40ን ብ80ን ንውለደሉ ማይ ካበይ መጺኡ? ካብ ጎኒ ጎይታ የሱስ ክርስቶስ ዓርቢ ስቕለት ዝወሓዘ ማይ እዩ። እዚ ማይ እዚ ምንጩ ኸ ካበይ እዩ? እቲ ኣብ መስቀል ዝወሓዘ ጽሩይ ማይ ካበይ ምንጩ እንተ ደኣ ኢልና፣ እዚ ምንጪ እዚ ካብ መንበር ጸባኦት እዩ ዝፍልፍል። ካብቲ ቤት መቕደስ፣ ካብ መንበረ ጸባኦት እዩ ዝፍልፍል። ኣንቢበያ ነይረ ቀዲመ ኣብ ራእይ ዮሃንስ ምዕራፍ 22 ካብ ጥቕሲ 1 ጀሚሩ ርባታት ማይ ህይወት ኢሉ ኣርእስቲ ሂቡ፣ ከም ክሪስታል ዝመስል ምጽራዩ ሩባ ማይ ህይወት ከኣ ኣርኣየኒ። እዚ ክሪስታል ኢልዎ ዘሎ ዓይነት መዓድን እዩ ማለት እዩ። ስለዚ ካብቶም መዓድናት ዝጸረየ መዓድን እዩ። እዚ ካብቲ ናይ ኣምላኽን ናይቲ ገንሸልን ዝፋን እናወጸ፣ ኣብዚኣ ንሓዛ ሕጂ ኣብ ጥቕሲ 1፣ እዚ ርባታት ማይ ህይወት እዚ ካብቲ ዝፋንን ካብቲ ናይ ኣምላኽን ናይቲ ገንሸልን ዙፋን እናወፀ። ስለዚ እቲ ምስጢረ ስላሴ፣ ኣምላኽ ኢሉ እቲ ገንሸል ክብል ከሎ፣ ገንሸል ክብል ከሎ ብዛዕባ እቲ ስግው ጎይታ የሱስ ክርስቶስ እዩ ዝዛረብ ማለት እዩ። ተሓሪድካ ብደምካ ከዓ ነብሳት በጂኻ ኢኻ። ስለዚ ካብቲ ናይ ኣምላኽን ናይቲ ገንሸልን ዙፋን። ስለዚ እቲ ኣብ ዓርቢ ስቕለት ካብ ጎኒ ጎይታ የሱስ ክርስቶስ ዝወሓዘ ደም ካብ ኣምላኽን ካብቲ ገንሸልን ካብኡ ኩሉ ግዜ ካብ መንበር ጸባኦት ካብ ባህርዩ ዝውሕዝ ማይ ህይወት እዩ። ብማእከል እቲ ኣደባባይ ይውሕዝ። ነቲ ርባ ብኽልተ ጎብኡ ድማ ኣብ ወወርሒ እናፈረየት 12 ፍረ ትህብ ኦም ህይወት ኣላ። ቆጽሊ እታ ኦም እቲኣ ኸኣ ፈውሲ ህዝብታት ኮይኑ ኣሎ። ምኽንያቱ ኣብ ብሉይ ኪዳን እቶም ብግዝረት ደቂ ኣምላኽ ዝኾኑ ብግዝረትን ብኦሪትን ብሕግን ዝኣመኑ ጥራይ እዮም ህዝቢ ኣምላኽ ዝበሃሉ ነይሮም። ሕጂ ግን ኣብ ሓዲስ ኪዳን ሃዋርያ ቅዱስ ጳውሎስ ወንጌል ቅድም ንኣይሁዳዊ ደሓር ንጽርኣዊ ንዝኣምን ዘበለ ሓይሊ ኣምላኽ ንድሕነት እዩ እሞ ብወንጌል ኣይሓፍርን እየ ከም ዝበሎ፣ ቆጽሊ እታ ኦም እቲኣ ኸኣ ፈውሲ ህዝብታት ኮይኑ ኣሎ። ድሕሪ ደጊምሲ መርገም ከቶ ኣይክኸውንን እዩ። ናይ ኣምላኽን ናይቲ ገንሸልን ዝፋን ኣብኡ ክኸውን እዩ እሞ ባሮቱ እውን ከገልግልዎ እዮም። ገጹ ክርእዩ እዮም፣ ስሙ እውን ኣብ ግንባሮም ክኸውን እዩ። ናይ እግዚኣብሔር እዮም ዝብል ካብ ኣምላኽ ዝወሃብ ፍሉይ ማሕተም፣ እቲ ተስፋ ክርስትናና። እዚኦም ኩሎም ሰማዕታት እዚ ኩሉ መከራ ክጸግቡ ከለዉ ነዚ ህይወት እዚ፣ ነዚ ክብሪ እዚ፣ ነዚ ኣኽሊል እዚ እንዳረኣዩ እዮም ብተስፋ ነቲ ቃንዛ ዝጸርዎ ነይሮም። ገጹ ክርእዩ እዮም፣ ስሙ እውን ኣብ ግንባሮም ክኸውን እዩ። እግዚኣብሔር ኣምላኽ ከብርሃሎም፣ ንዘለኣለም ኣለም እውን ክነግሱ እዮም እሞ፣ ድሕሪ ደጊምሲ ለይቲ ኣይክኸውንን፣ ብርሃን ቀንዴልን ብርሃን ጸሓይ እውን ኣይከድልዮምን እዩ። ምኽንያቱ ሽዑ ጻድቃን ኣብ መንግስቲ ኣቦኦም ከም ጸሓይ ክበርሁ እዮም ስለ ዝብል፣ ይትረፍ ዶ ነታ ሰማያዊት መንግስትስ፣ ነቶም ነታ ሰማያዊት መንግስቲ ዝወርሱ ደቂ ኣምላኽ እውን እዚ ብርሃን እዚ ኣየድልዮምን እዩ። እቲ ኣርእስትና ሕጂ ብዛዕባ ርባታት ማይ ህይወት፣ ብዛዕባ እቲ ንጥመቐሉ ማየ ጎቦ ምንጩ ካበይ ከም ዝኾነ፣ ብዛዕባ ልደት ማይን ጥምቀትን መንፈስን እዩ ዘሎ። ስለዚ እቲ ብጸጋ ጥምቀት ንጥመቐሉ፣ መሰል ውልድነት ንረኽበሉ ማየ ጎቦን እዚ ማየ ህይወትን ንሱ ልክዕ ሓደ እሱ እዩ ማለት እዩ። የቐንየለይ። ሕራይ፣ ቃለ ህይወት የስምዓልና። ቃለ ህይወት የስምዓልና። ኣሜን። ንኹላህና ቃለ ህይወት የስምዓልና። ሙሉ ኣቦይ መሪጌታ። ኣቤት ኣዴ ኣበባ፣ ከመይ ውዒልክን? እግዚኣብሔር ይመስገን። ምስግና ማይጉደል። ሓንቲ ሕቶ ኣለሃኒ ኣብዛ ናይ ሮሜ 8። እወ። እቲ ከም ስጋ እንተነበርኩም ክትሞቱ ኢኹም። እወ። ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም እሞ ከም ስጋ ክንነብር ይብል። እወ። ደሓር ነቲ ስጋስ ሰብ ዕዳኡ ኣይኮናን። እወ። እንታይ ማለት እዩ? ኣይተረድአትን። እታ ነቲ ስጋስ ሰብ ዕድኡ ኣይኮናን ክብል ከሎ። እወ፣ እግዚኣብሔር ይመስገን። ሰብ እንድሕር የዕዲካሲ ኣብቲ ዝሓተተካ ግዜ ክትከፍሎ ትግደድ ኢኻ ብሓይሊ ማለት እዩ። ስለዚ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። ምኽንያቱ ካብ ዕዳ ናጻ ወጺና ኢና። ቅድሚ ጎይታ የሱስ ክርስቶስ ኣብ መስቀል ምስቃሉ፣ ካብ ኣዳም ክሳብ ሙሴ ነቶም ዘይበደሉ እውን ሞት ገዝኦም ይብል ማለት እዩ። እቲ መድሓኒ እቲ ተበጃዊ ምስ መጸ ግን ካብዚ ናጻ ኣውጺእና እዩ ማለት እዩ። ስለዚ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። በቲ እግዚኣብሔር ዝሃቦ ክንበልዕ እግዚኣብሔር ሰሊዕልና እዩ። ልዕሊ ዓቕምና በሊዕና ክንብስኑ፣ ልዕሊ ዓቕምና ሰቲና ክንሰክር፣ ልዕሊ ዓቕምና ኩሉ ካብቲ እቲ ግብሪ ስጋ ኣብ ገላትያ ተቐሚጡ ዘሎ፣ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። ማለት ናጻ ወጺና ኢና፣ ዕዳ የብልናን። ነቲ ግብሪ ስጋ ብፍረ መንፈስ ቅዱስ ክንስዕሮስ እግዚኣብሔር ሓይሊ ሂቡና እዩ። ካብቲ ዕዳ፣ ካብቲ ናይ ዕዳ መርገም ናጻ ወጺእና ኢና። ስለዚ ነቲ ስጋ ሰብ ዕድኡ ኣይኮናን። ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። ምክንያቱ ፈቲና እንደዘይ ኣቲናዮ ኣብ ብሉይ ኪዳን ግዴታ እዩ ነይሩ እዚ መርገም እዚ ማለት እዩ። እዚ መርገም እዚ ኣብ መስቀል ምስ ተኸፍለልና ግን ናጻ ኢና። ስለዚ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። ነቲ ግብረ ስጋ ቀቲልና ብፍረ መንፈስ ቅዱስ ክንመልኦ፣ ነቲ ቤት መቕደስ ዝተመሰለ ሰብነትናስ እዚ ስልጣን እዚ፣ እዚ ጸጋ እዚስ ሂብና እዩ ኢየሱስ ክርስቶስ ነው። ተመሊሳ ክትከውን ተስፋ ገብር። ተመሊሳ፣ የቐንየለይ። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ኣቦና ህይወቴ። ሕራይ፣ ሕራይ። ኣብታ ቁፅሪ 8 እውን ኣላትኒ፣ ነጢረ ደኣ ከይደ ናብታ ሓንቲ እምበር፣ እታ ሕራይ። 8 ሲ፣ እወ። ንፋስ ናብ ዝደለየ ይነፍስ፣ ደሃይ ከኣ ትሰምዕ፣ ካበይ ከም ዝመጽእ ናበይ ከም ዝኸይድ ግን ኣይትፈልጥን ኢኻ። እቲ ካብ መንፈስ እተወልደ ዘበለ ድማ ከምኡ እዩ። ሕጂ ከምኡ ምስ በሎ ኒቆዲሞስ ከኣ፣ እዚ ደኣ ከመይ ድኸውን ኢሉ ሓቲቱ። ሕጂ ኣነ ዘይተረዳእትኒ ሲ፣ እቲ መንፈስ እውን ሲ ከም ንፋስ እዩ ማለት እዩ፣ በየናይ ከም ዝኸይድ ብዘየናይ፣ ከመይ ኢልና ኢና እዚኣ ንዓና ከመይ ኢላ ክተብርሁለይ ትኽእሉ? እግዚኣብሔር ይመስገን። ጎይታና የሱስ ክርስቶስ ምስ ኒቆዲሞስ ምስ ተዛረበ፣ ሰብ እንታይ ኢልዎ? ቀዳማይ፣ መጀመርያ ሰብ ካልኣይ እንተዘይተወልደ ንመንግስቲ ኣምላኽ ኣይርእያን እዩ ኢልዎ። እወ። ኒቆዲሞስ ተገሪሙ፣ ማለት ሰብሲ ምስ ተወልደ ብድሕሪኡ ከመይ ገይሩ ናብ ማሕፀን ወላዲቱ ክምለስ ይከኣል ዲኸ? ምክንያቱ ናይ ስጋ ልደት፣ ካልኣይ ናይ ስጋ ልደት ዝዛረቦ እዩ ዝመስሎ ነይሩ ማለት እዩ። ረቂቕዎ ምስ ረኣዮ፣ ምርዳእ ጸጊምዎ ምስ ረኣዮ ግን እንታይ ጎይታ የሱስ ክርስቶስ መሊሱ ገሊጽሉ፣ ሰብ ካብ ማይን ካብ መንፈስ እንተ ዘይተወልደ ንመንግስቲ ኣምላኽ፣ ሕጂ የዕብዮ ኣሎ ማለት እዩ። ካልኣይ ምላድ እተበልኩኻሲ ብስጋ ናብ ከርሲ ኣዲኡ ክምለስ ዘይኮነሲ ካብ እግዚኣብሔር ካብ ኣብራኽ ስላሴ ዝውለዶ ናይ ማይን ናይ መንፈስን ልደት እየ ዝብለካ ዘለኹ ኢሉ ይገልጸሉ ማለት እዩ። እዚ ኢሉ ምስ ገለጸሉ ይረቆ ነይሩ። ከመይ ኢሉ እዩ ሰብ ካብ ማይ ዝውለድ? ብርግጽ ከኣ ረቂቕ እዩ ማለት እዩ። ስለዚ ብተፈጥሮ ገይሩ የረድኦ ኣሎ ማለት እዩ። ንፋስ፣ ህላዌ ነፋስ ነግራብ ከንቀሳቕስ ከሎ፣ ንነገራት ከንቀሳቕስ ከሎ፣ ሰብነትና ክድህስሰና ከሎ፣ ድምፁ ክንሰምዕ ከለና ህላዌ ንፋስ ንሪኦ። ንንፋስ ግን ብኣካል ክሪኦ ዝኽእል ነገር የለን። ምኽንያቱ ንፋስ ረቂቕ እዩ። ሓደ ካብቲ ኣሰራርሓ እግዚኣብሔር ማለት እዩ። ንፋስ ረቂቕ እዩ። ንፋስ ክንቀሳቐስ ንሪኦ። መበቆል ንፋስ ካበይ ይብገስ? እቲ ንፋስ ኣበይ እዩ መወዳእቱ? ኣበይ እዩ ጠጠው ዝብል? እቲ መወዳእታ ናቱ፣ እቲ ደስቲኔሽን ናቱ ኣበይ እዩ? ብጀካ ኣምላኽ ዝፈልጥ ነገር የለን። ስለዚ እቲ ካብ መንፈስን ካብ ማይን ምላድ ከኣ ብመንፈሳዊ ኣእምሮ እምበር ብስጋዊ ፍልጠት ክብጻሕ ኣይክእልን እዩ። ምኽንያቱ ኣብታ ምዕራፍ 1 ጸጋ ኣብ ልዕሊ ጸጋ ተቐበሉ ኣብ ትብል ቃል እንታይ ኢልና ነርና? እንታይ ማለት እዩ ጸጋ ኣብ ልዕሊ ጸጋ ዝብል? ኣብ ልዕሊ ሕጊ ኦሪት ሕጊ ወንጌል፣ ኣብ ልዕሊ መንፈስ ረድኤት መንፈስ ውሉድነት፣ ኣብ ልዕሊ ባህርያዊ ፍልጠት መንፈሳዊ ፍልጠት። እዚኦም እዮም ጸጋ ኣብ ልዕሊ ጸጋ ዝተባህሉ እዩ። ስለዚ እቲ ካልኣይ ካብ እግዚኣብሔር፣ ካልኣይ ካብ ብደምን ማይን መንፈስን ምላድ ብዓይኒ ስጋ፣ ብፍልጠታዊ ስጋ መርሚርካ ዝብጻሕ ኣይኮነን። ብእምነት እዩ ዝብጻሕ ኢሉ። እዚ ንፋስ እዚ፣ ነዚ ንፋስ እዚ እንድሕር ክሪኦ ዘይክኢሉ ኒቆዲሞስ፣ ነዚ ካበይ ንፋስ ካበይ ከም ዝብገስ፣ ኣበይ ከኣ ከም ዝውድእ ጉዕዝኡ እንድሕር ዘይፈልጦ ኮይኑ፣ እዚ ካብ መንፈስ ቅዱስ ምላድ ከኣ ካብኡ ስለ ዝረቅቕ፣ ብስጋዊ ኣእምሮ ክብጻሕ ከም ዘይክእል፣ ብእምነት ክበጽሖ ከም ዘሎ፣ ብእምነት ክንበጽሖ ከም ዘለና እዩ ንኒቆዲሞስ ዘብርሃሉ ዘሎ ጎይታ የሱስ ክርስቶስ። ተመሊሳ ክትከውን ተስፋ ገብር። ቃል ህይወት የስማዓልና። ብጣዕሚ መሪሃትለይ። Thank you። እተን ዝበጻሕናየን እንዳጽፈፍና ክንከይድ ምእንቲ፣ ኣብ ምዕራፍ 1 ምናልባት ግዜ ረኺብና እንተንቢብናዮ፣ ኣብ ምዕራፍ 1፣ ኣብ ምዕራፍ 2፣ ምዕራፍ 3 ከዓ ክሳብ ዝበጺሕናዮ ዘለና ግዜ፣ እዚ ንሓልፎ ዘለና ብግቡእ እንዳበሰለ እንድሕር ከይዱ፣ ነቲ ዝመጽእ እውን ክነብስሎ ኣይክንጸገምን ኢና። ብፍላይ ከዓ ከምቲ ኩሉ ግዜ ቅድስት ቤተ ክርስቲያን ትምህረና፣ ሰማያዊ ቃል ናይ ህይወት ቃል እዩ። እዚ ቃል እዚ ምስ ህይወተይ ሎማዓንቲ፣ እዚ ቃል እዚ ምስ ህይወተይ ጽባሕ፣ እዚ ቃል እዚ ምስ ዕላማይ እንዳበልና ምስ ህይወትና እናናጻጸርናዮ እንድሕር ዘይከይድና፣ ከም ታሪኽ ጥራይ እንድሕር ኣንቢብናዮ ከይድና፣ ብዙሕ ኣይክጠቕመናን እዩ። ምኽንያቱ እንታይ እዩ ዝብል ሃዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 4 ካብ 1፣ እቲ ዘንብብዎን ዝሰምዕዎን ዝምህርዎን ቃል ምስቶም ሰማዕቱ ብእምነት ስለ ዘይሓበረ ንድሕነት ኣይጠቐሞምን። ስለዚ እታ ቀንዲ ዕላማና ንሕና ኣብዚ መሬት እዚ ንበረኸትና፣ ንህይወትና፣ ንፈውስና ክኸውን፣ ኣብ ዘለኣለማዊ ህይወት ከዓ እዚ ቃል ንድሕነትና ክኸውን። እዚኣ እታ ናይ መወዳእታ ዕላማና ወይ ተስፋና ማለት እዩ። ስለዚ ኩሉ ግዜ ከነንብቦ ከለና ምስ ህይወተይ እንታይ እዩ ሎማዓንቲ? ቅድም ሎማዓንቲ እዚስ ኣብ ጉባኤ ከነቕርቦ እየ፣ ኣብ ጉባኤ ከነቕርቦ ኢና ቅድሚ ምባልናስ፣ እዚ ጉባኤ እዚ ሎሚ ንህይወትና ከመይ ጌርና ነቕርበላ፣ ንህይወትና ከመይ ጌርና ነንብበላ እንዳበልና ክንሪኦ እግዚኣብሔር ይደግፈና። ኣሜን። እታ ክሳብ ካብ ጉባኤ ዝዳለው እታ ጠቒሰያ ዝጸናሕኩ ኣብ ዕብራውያን 4 ቁጽሪ 2 እያ። ንሕና እውን ከምቲ ንዓታቶም ብስራት ተነጊርና እዩ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን እዩ። ምኽንያቱ ምናልባሽ ሓደ ካባትኩም ንድሕሪት ተሪፉ ከይህሉ ንፍራሕ ኢሉ መጠንቀቕታ ስለ ዝሃበ፣ ነቶም ዘይተጠቕሙ ኣብነት ወሲድና መለበሚ ጌርናስ ካብቲ ቃል ተጠቀምቲ ክንከውን እዩ ሃዋርያ ቅዱስ ጳውሎስ ዘለብመና ዘሎ ማለት እዩ። ሕራይ ናይ ጉባኤ እቲ ግዜ ምሕታት ጥራይ ዘይኮነ፣ ነዚ ጉባኤ ኣገዳሲ ንብሎ ሓሳባት፣ ብፍላይ እቶም ብዙሕ ዘንበብኩም ከኣ እሱ እውን ክንቅበል ኢና። እዚ ምስጢር እዚስ ምስዚ ጉባኤ፣ ምስዚ ኣርእስቲ እዚ ዝኸይድ፣ እዚ ትርጓሜ እዚ ምስዚ ርእሲ እዚ ዝኸይድ እዩ እናበልኩም ክትተሓባበሩ እውን ቤተ ክርስቲያን ትዕድም ኣላ ማለት እዩ። ኣቦይ መሪጌታ። ኣቤት። እዚ መጽሓፍ ስንክሳር ዝበሃል እንታይ እዩ? ኣይፈልጦን እየ። ብዛዕባኡ ኣፍልጦ የብለይን። መጽሓፍ ስንክሳር ዝበሃል ኣርባዕተ ወንጌላውያን ኣርባዕተ ወንጌል ምስ ጸሓፉ፣ ብድሕሪኡ ግብረ ሃዋርያት ተጻሒፉ፣ ክሳብ ራእይ ዮሃንስ ዘሎ መጻሕፍቲ ተጻሒፉ ማለት እዩ። ብድሕሪ እዚ መጻሕፍቲ እዚ ኣብቲ ቤተ ክርስቲያን ዝካየድ ዝነበረ፣ ቅዱሳን ዝገብርዎ ዝነበሩ ስብከትን ኣገልግሎትን፣ ንዕኡ ክገብሩ ከለዉ እግዚኣብሔር ዝገብረሎም ዝነበረ ተኣምራትን፣ ነቲ ወንጌል ክብሉ ዝተቐበልዎ ሰማእታት ብደም፣ ጻድቃን ብገድሊ ዝሓለፍዎ ታሪኽ ቅዱሳን፣ ታሪኽ ቅድስት ቤተ ክርስቲያን ብዓለም ደረጃ ዝነግር ቅዱስ መጽሓፍ እዩ ማለት እዩ። ንኣብነት ጎይታ የሱስ ክርስቶስ ከም ተወልደ፣ ከም ተሰቕለ፣ ከም ዝተንስአ ይገልጽ ኣብ ወንጌላውያን። ዕለት ክንደይ ከም ዝተወልደ፣ ዕለት ክንደይ ከም ዝተሰቕለ፣ ዕለት ክንደይ ከም ዝተንስአ ግን ኣብዚ መጽሓፈ ስንክሳር እዚ ጥራይ ኢና ንረኽቦ ማለት እዩ። ስለዚ ንምንታይ ኢና ናብኡ ኸይድና? ታሪኽ ናይ ኒቆዲሞስ ኣብ ግንዘት ጎይታስ ተሳቲፉ፣ ብድሕሪኡ ኸ ህይወቱ ከመይ ኮይኑ? ተጠሚቑ ዶ? ኣሚኑ ዶ? ወይ ንድሕሪት ዶ ተመሊሹ? ናበይ ከይዱ ዝብል እቲ ፍጻሜ ታሪኽ ክመጽእ ስለ ዘለዎ እዩ። ኒቆዲሞስ መወዳእታ ህይወቱ እንታይ ኮይኑ? ምኽንያቱ ካብ ናይ ሃዋርያት እውን ኣብ ግብረ ሃዋርያት በጀካ ናይ ያዕቆብ ሰማእትነት ናይ ኩሎም ሃዋርያት ኣብ ግብረ ሃዋርያት ሰማእትነት ብኸመይ ከም ዝተቐበሉ ኣይተገልጸን። ምኽንያቱ ቅድሚ ሃዋርያት ሰማእትነት ምሕላፎም እቲ ጽሑፋት ስለ ዝተጻሕፈ እዩ ማለት እዩ። የቐንየለይ። Thank you። ሕራይ፣ ኣንደ ህይወት የስምዓልና ዴና። ሕራይ፣ ግዜና ንጠቐመሉ። እቲ ተሳትፎ ክውሕድ ከሎሲ ናብ ስስዐ ከይንኣቱ ኢና እምበር፣ እታ ትምህርቲ ኣንውሕ ከነብላ፣ እታ ናይ ጉባኤ ኸዓ ኣሕፅር ከነብላ ኢና ማለት እዩ። ጽቡቕ ኣለኹም ኣቦና። ጽቡቕ ኣሎ ከም ዘለዎ። ብዝበለጸ በቲ ሕቶን መልስን ብዙሕ ክንመሃር ስለ ንኽእል። እወ፣ ከምኡ እዩ፣ ንኸምኡ እዩ እቲ ግዜ ተዋሂቡስ፣ እወ። ሕራይ። ኣብቲ ዝተማሃርናያስ ናይ ኒቆዲሞስ እያ ብምልእታ ማለት እዩ። እወ፣ እዛ ናይ ሎማዓንቲ ናይ ኒቆዲሞስ እያ ዝበዝሕ፣ እወ። ሕቶ እንድሕር ዘይብልኩም ኣነ ክሓትት ማለት እዩ። ኣብ ጽቡቕ ንምሃር። ብሓፈሻ ዶ ክሓትት ዋላ ሽም እናጸዋዕኩ ክሓትት እንተፍቂድኩምለይ? ብሓፈሻ ሓይ። ዋላ እናጸዋዕኹም ደሓን። ሕራይ፣ ጽቡቕ። እያሱ፣ ትሰምዓኒ ኣለኻ? እያሱ? እወ፣ ኣቦና። ሕራይ፣ ካብቶም ማይ ዝቐድሑ ኣገልገልቲ እንታይ ኢና ንመሃር? ኣይፈለጥኩዋን ኣቦና። ኣብ ዝሓለፈ ዓርቢ ነይርካ ኣይነበርካን? ዓርቢ፣ ትማሊ ዓርቢ ኣይነበርኩ፣ ስራሕ ውዒለ ነይረ። ኦኬ፣ ኦኬ፣ ይቕሬታ። ደሓን ኣብ ወንጌል ዮሃንስ ምዕራፍ 2 ናይ ዝሓለፈት ዓርቢ እያ ማለት እዩ። ሕራይ፣ ታቴዎስ ትሰምዕኒ ኣለኺ? እወ፣ ኣባይ መርጌታ። እዚኣ ናይ ሕቶ ናይ እያሱ ሰሚዕክያ? ሰሚዐያ ኣይነበርኩን ኣነ እውን ላስት ዊክ። ኦኬ። ሶሪ። ሕራይ፣ ይቕሬታ፣ ይቕሬታ። እታ ሕቶ ክደግማ እየ ምናልባት። ካብቶም ማይ ነቲ ገንኢ ዝመልኡ ቀዲሖም ከኣ ነቦ ዳስ ዝሃቡ ተዓጠቕቲ እንታይ ንመሃር? ወንጌል ዮሃንስ ምዕራፍ 2 እያ ነይራ ማለት እዩ። ሰምዕኒ? ያ ክፍትና ዶ? ሕራይ ንእሽተይ ዕድል ክህብ ደሓን ያዙ። ኩላህና ክንሳተፍ ምእንቲ፣ ኣዜብ ትሰምዕኒ ኣለኺ? ቅሬታ? ኣዜብ ተስፋይ ትሰምዕኒ እንተሊኺ? ሕራይ ኣስሊ? ትሕትና ኣቦና፣ ትሕትና ዶ? ጽቡቕ። ነርኪ ዲኺ ዓርቢ፣ ተሓዛፊ ዓርቢ? ኣብ ፍርቂ ኣትየ ነይረ። ጽቡቕ፣ ኣርኪብክላ ኢኺ ሕራይ። ግልጽ ኣብልያ በል፣ ጽቡቕ ጌርኪ። ትሕትና ሓደ። ከመይ ኢልና ኢና ትሕትና ኢልናያ? እንታይ ስለ ዝገበሩ እዮም ትሕትና ካብኦም ክንመሃር? እወ፣ በቲ ዝተዋህቦም ትእዛዝሲ ሕራይ ኢሎም እዮም፣ ኣየዕዘዘሙን። ጽቡቕ፣ ጽቡቕ። ሕጂ እንታይ ኢና ንመሃር እንድሕር ምስ ተኣዘዙ ሕራይ ኢሎም እንድሕር ተኣዚዞም እንታይ ኢና ንመሃር ካብኣቶም? ተኣዝዞ ማለት እዩ። ትሕትና ምስኣ እያ ትኸይድ። ትሑት ሰብ እዩ ዝእዘዝ። ጽቡቕ ኣላ እታ መልሲ። ተኣዝዞ ንመሃር ማለት እዩ። ጽቡቕ፣ ጽቡቕ ኣስሊ፣ ጽቡቕ መልሲ። ትርሓስ? ኣቤት ኣቦይ መርጌታ። ናይ ቱቦ ዳስ ጸገም እንታይ እዩ ነይሩ? ናይ ቱቦ ዳስ ጸገም ደኣ ኢየሱስ ክርስቶስ ኣብ ቤቱ መጺኡ ከሎስ እሞ እቲ ማይ፣ እቲ ወይኒ ተወዲኡ፣ ግን ተወዲኡ ኸኣ እንደገና ከም ሓድሽ መሊኡ መጺኡ፣ ዝበለጸ ኮይኑ ምስ መጸ ካበይ እዩ መጺኡ ኢሉ ኣይሓተተን። እቲ ዕድል ኢየሱስ ክርስቶስ ረኺቡ ካብኡ ምጥቃም ክጥቀም ኣይከኣለን። ብሓጺሩ ነቲ ዕድልትስ ኣይተጠቕመሉን። ስለዚስ ብሸለልትነት ኣብኡ ከሎ ጥራይ ጽቡቕ ወይን ምዃኑ ፈሊጡ ሓሊፍዎ። እግዚኣብሔር ይመስገን። ብጣዕሚ ጽቡቕ። ራይት፣ ግሩም መልሲ። ፍረወይኒ፣ ነዛ ናይ ትርሓስ እንታይ ምወሰኽክላ? ነርኪ ዲኺ ዓርቢ? እወ ነይረ። ሕራይ ጽቡቕ። እወ መጀመርያ፣ እቲ መጀመርያ ተኣምር ዝተገበረ ኣብ ናይ ቃና ገሊላ ኣብቲ መርዓ እዩ ተገይሩ። እወ። ደሓር እቲ ከም ዝበለቶ ትርሓስ ሓፍትና እቲ ተወዲኡ ኢሉሲ ኣይተጨነቐን ከማን ኣምላኽ ግዲ ልቡ ኣርጊእዎ ኮይኑ፣ ግን ከም ዝበለቶ ከዓ እዚ ኩሉ ጎይታና የሱስ ክርስቶስ መሊእዎ፣ ዋይን መሊእዎ ከሎ ከማን ኣየስተውዓለሉን። ግን ንማርያም ከዓ ስምዕዎ፣ እሱ ድበለኩም ስምዕዎ ኢላቶም። እወ። ደሓር ጎይታና የሱስ ክርስቶስ ድማ ኣንቲ ሰበይቲ ምሳኺ እንታይ ኣለኒ? ገና ግዜና ኣይበፅሐን ኢልዋ። ንእሽተይ ክሕዘኪ እየ ፍረወይኒ። እታ ሕቶ እንታይ እያ ትብል ዘላ? ናይቲ ኣቦ ዳስ ፀገም እንታይ ነይሩ? ተርሓስ ፅቡቅ ገይራ ኣትሒዛሃና ኣላ እታ ኣንፈት። ሕጂ ንፅርቲ ክትኮነልና ምእንቲ ኢለ እየ። ይቕሬታ። ኦኬ፣ ወላ ከም ወይኒ ከም ተወድኦ ኣይፈለጠን። እወ፣ ኣይፈለጠን። እወ። ኣብ ካልእ ፀገም ደኣ ጎይታና የሱስ ክርስቶስ ድማ ነቶም ሰብ ዳስ እዩ፣ ነቲ በዓል፣ ነቲ ኣሰላፊ እዩ ምልኣዮ ኢልዎ እምበር ነቲ በዓል መርዓ፣ ነቲ ቦዳስ ከማን ምላእ ኣይበሎን። ንሳ ጥራሕ። ጽብቕቲ። ስለዚ ሕጂ ኣርእስትና እውን ከመይ እያ ዘላ? ጸገም ናይቲ ቦዳስ እንታይ ነይሩ? እንታይ እዩ ጸገሙ? ምክንያቱ ምስ ናብራና ከነተሓሕዞ ምእንቲ፣ ሃና ትከታተልና ኣለኺ? ኣየስተውዓለን፣ ንሳ ጥራሕ። እወ፣ እወ፣ ኣየስተውዓለን። ጽቡቕ። ሃና? ኣቤት ኣለኹ ኣቦና፣ ቃለ ህይወት የስምዓልና። ኣቦና መድኃኔዓለም ኣሜን ንኹላህና። ናይቲ ቦዳስ ጸገም እንታይ ነይሩ? ኣነስ ኣለኹ ዶ? እወ። ኣለኹ። ኦኬ። ዘይምልላዩ እቲ ተኣምራት ዝገበረ ጎይታና መድሓኒና ኢየሱስ ክርስቶስ እዩ። እቲ ዝኣዘዞ ንሱ እዩ። ናብኡ ከይዱ ክንዲ ዝብልሲ፣ ከም ክንዲ ዝሓትት ናብቲ መርዓዊ ዝገበረ ከይዱ እዩ። ከመይ ጌርካ ሕጂ ነዚ ዝጠዓመ መስተ ምጻእ ትግብረ ኣለኻ ኢሉ ዝሓተተ። እሞ ዓይኑ ሲ ዓዊሩ ነቲ ዋና ገባራይ ኣያለለየን ክብል እደሊ። እግዚኣብሔር ኣምላኽ ይክበር ይመስገን። ቃል ህይወት ኣሜን፣ ይስማዕ። ኣሜን። ሕጂ ጎይታ የሱስ ክርስቶስ ከም ዝለወጦ እሞ ኣይፈለጠን። ንጎይታ የሱስ ክርስቶስ ክሓቶ ኣይክእልን እዩ። ምክንያቱ ጎይታ ነቶም ሰራሕተኛታት ከማንሲ፣ ነቶም ኣሰለፍቲ፣ መን እዩ ኣዚዙኩም፣ ካበይ ኣምፂእኩም ኣይኮነን ድበሎም። ንዖም ከማን ኣይሓተቶምን መን ከም ዝኾነ እቲ ዋና ገባራይ ማለት እየ። ብጣዕሚ ጽቡቕ። ኣብኣ እያ ሕጂ እታ ጸገም። ብዙሕ ግዜ ምስ ህይወትና ክነተሓሕዞ ከለና፣ መፍትሒ ጸገምና ኣብ ኢድና ከሎ፣ ጸጋና ኣብ ኢድና ከሎ፣ ነቲ ምሳና ዘሎ ጸጋ ኣይነስተውዕለሉን ኢና። ጎይታ የሱስ ክርስቶስ ናይ ስርዓት ኣምላኽ እምበር ናይ ዝርግርግ ኣምላኽ ኣይኮነን እዩ። ንምንታይ እዩ ናይ ስርዓት ኣምላኽ ኢሉ ብዚ ርእስቲ እዚ ምጽዎ ዘሎ? ኣቦ ዳስ ዝተሸመ፣ በቶም ዋና ገዛ ዝተመሪጹ ነቲ ዳስ ከመሓድር ዝተመዘዘ ንሱ እዩ። ስለዚ ጎይታ የሱስ ክርስቶስ ነቶም ተዓጠቕቲ እንታይ ኢልዎም? ሕጂ ቀዲሕኩም ነቦ ዳስ ሃብዎ እዩ ዝብሎም ማለት። እግዚኣብሔር መስገን፣ ኣዝዩ ምስትውዓል ዘድልዮ ነገር እዩ ማለት እዩ። ሕጂ እታ መድሃኒት ሓጻር እያ ነይራ ማለት እዩ። እንካ ኢሎም ምስ ሃብዎ፣ እቶም ተዓጠቕቲ እንካ ኢሎም ምስ ሃብዎ፣ ብዙሕ ግዜ እንድሕር ትዕቢት ኣልዩ፣ ኣነ ዶ መዛርቲ በዓል ክስቶ እየ፣ ኣነ ድየ ምስ ክስቶ ምስዚ ክዛረብ፣ ኣነ ድየ ምስ ክስቶ ጠጠው ክብል፣ ኣነ ድየ ምስ ክስቶ ኮፍ ዝብል፣ ብዙሕ ነገር እዩ እቲ ስጋ ዘሸግረና ማለት እዩ። ኣቦ ዳስ ተባሂሉ ነዚ ዳስ እንዳመርሖ እሲ እዚ ወይኒ ካበይ መፅዩ ኢሉ ክሓተና ኣይፈልጥን ድዩ ከይብሉኒ ኢሉ፣ እታ መድሃኒት ኣብ ኢዱ ከላ ነቶም፣ ጎይታ የሱስ ክርስቶስ ሲ ነቲ ዝተመዞ መዓርግ ኣኽቢሩሉ እዩ። ምኽንያቱ ዝተክኽ ጥዋፍ ኣየጥፍእን እዩ ዝብሎ እቲ ነቢ ብዛዕባ ናይ ጎይታና የሱስ ክርስቶስ ትሕትና። ስለዚ ነቦ ዳስ ቀዲሕኩም ሕጂ ማንም ሰብ ከይጠዓመ ነቦ ዳስ ሃብዎ ኢሉ ማለት እዩ። ስለዚ እንታይ እዩ ሽግር ነይሩ? እቲ ንዓኣቶም ነቶም ተዓጠቕቲ ስለ ዝንዕቆም፣ ንሱ ኣነ ኣቦ ዳስ እየ፣ ልዑል ፍልጠት ኣለኒ፣ ልዑል ማዕርግ ኣለኒ ኢሉ ይሓስብ ስለ ዝነበረ፣ እዚ ደኣ ካበይ ኣምጺእኹሞ? መን ይሂብኩም? ካበይ ኢኹም ኣምጺእኹሞ? ኢሉ ትሕት ኢሉ እንተዝሓቶም ነይሩ፣ ኩሉ እቲ ታሪኽ ምነገርዎ ነይሮም ማለት እዩ። ስለዚ እዚ ኣብዚ ዘሎ መምህር ዋላ ጎይታ የሱስ ክርስቶስ ምባል ተጸገሞም፣ እዚ ኣብዚ ዘሎ መምህር ማይ ቅድሕዎ ኢልና፣ ጽሩይ ማይ ቀዲሕናዮ እቲ ጋንእ ቅድሕዎ ኢልና፣ ምስ ቀዳሕናዮ ከኣ ሂብናካ፣ ንሱ እዩ በቃ ሕጂ ዝመላእናዮ ማይ እዩ ምበልዎ እሞ፣ ነዚ ምስጢር እዚ እንተዝፈልጦሲ፣ ሽዑ ኣብቲ ዳስ እቲ ተኣምር ምመስከረ፣ ብጎይታ የሱስ ክርስቶስ ምኣመነ፣ ንጎይታ የሱስ ክርስቶስ ከኣ ምሰዓቦ ማለት እዩ። ስለዚ እቲ ፈውሲ ኣብ ኢዱ ከሎ፣ እቲ ተኣምራት ኣብ ኢዱ ተገይሩሉ ከሎ ኣየስተውዓለሉን። ስለዚ እንታይ ኢና ንምሃር ካብዚ? ብዙሕ ግዜ ጸጋና ኣብ ኢድና ከሎ ኣብ ጎረቤት ዘሎ ጸጋ ኢና ነማዕዱ። ፈውስና ኣብ ኢድና ከሎ ናብ ርሑቕ ኢና ንጥምት። በዚ ሕጂ እቲ ጸጋና ከየለለና ንነብር፣ ሽግርና ከይተፈትሐ ነብር። ሕጂ ከምዚ ዓይነት ምስትውዓል ክህበና ምእንቲ፣ ካብ ኩሉ፣ ካብቶም ቅዱሳን ጥራይ ዘይኮነ፣ መጽሓፍ ቅዱስ ካብ ነፍሲ ወከፍ ቃል ናይቲ መጽሓፍ ቅዱስ እዩ ዝምህረና ማለት እዩ። ስለዚ ንበዓል ቤት ከይዱ ሓቲትዎ፣ በዓል ቤት ንባዕሉ ይፈልጥ እኒ ካበይ ከም ዝመጸ ማለት እዩ። ካልእ እንታይ እዩ እቲ ጸገም ናቱ? ዘየሎ ነገር ማለት እዩ። ብዙሕ ግዜ ኣብ ባይታ ዘየሎ ዘይክውንነት ኣብ ኣእምሮና ዝሰኣል፣ ንሓንሳብ ዘየድሊ ሓጎስ ዝመስል ናብ ካልእ ዝወስድ፣ ንሓንሳብ ከኣ ናብ ጭንቀት ዝወስድ ዘየለ ነገር። ምኽንያቱ ንስኻ ነቲ ጽቡቕ ኣቐሚጥካስ በቲ ክፉእ ጀሚርካ፣ ነቲ ዝበለጸ ንድሕሪት ኣትሪፍካ እዩ ዝብሎ ዘሎ። እቲ ሓቂ ግን ከምኡ ኣይኮነን። እቲ ዋና ገዛ ደቸሞስ ወዲዮካ ንሓቢእዎ ዝጸንሐ ወይኒ ኣይኮነን፣ እቲ እሱ ጥዒሙ ዝተገረመሉ ማለት እዩ። ስለዚ እቲ ካልኣይ ጉድለት ከኣ እንታይ እዩ ነይርዎ? እቲ ይመስለኒ ይኸውን ኢሎሞ እንዳበሉ ኣብ ህይወትና ዘሸግረና ዘሎ። እዚ ከኣኒ ወንጌላዊ ክጅምር ከሎ ምናልባት ኣብ ምዕራፍ 1 ንፈልጦ ንዛረብ፣ ዝረኣናዮ ከኣ ንምስክር፣ ዝሰማዕናዮ እውን ኣይብልን እዩ። እታ ጥቕሲ ክደግማ እየ፣ ንፈልጦ ንዛረብ፣ ዝረኣናዮ ንምስክር እዩ። ስለዚ ኣብ ክንዲ ነቲ ታራ ወይኒ ኣምጺኻ ነቲ ጽቡቕ ንድሕሪት ጌርካዮ ዝብሎ፣ እዚ ወይኒ ደኣ ካበይ መጺኡ ኢሉ እንተ ዝሓቶ፣ ንዑ እንተ ዝሓቶ እውን ሓደ መልሲ ምረኸበ ነይሩ ማለት እዩ። ስለዚ ሕጂ ኣርእስትና ብዛዕባ ኣቦ ዳስ ዘይኮነስ፣ ኣብ መዓልታዊ ህይወትና ምሳና ዘሎ ጸጋ ምልላይ፣ በቲ ምሳና ዘሎ ጸጋ ዕጉባት ክንከውን ኩሉ ግዜ፣ በቲ ዝሃበና ነገር ማለት እዩ። ነቲ ዝሃበና ጸጋ ክንዕቅቦ፣ ነቲ ዝሃበና ጸጋ ከም ነመሓላልፎ ኣብ ዝሓለፈ ግዜና፣ ጉባኤና ርኢናየን ኔርና። ብዛዕባ ጸጋ ዝብል እዘን ኣርባዕተ ነገራት፣ ጸጋና ምልላይ፣ ብዙሕ ግዜ እዩ ዝሽገር፣ ጸጋና ምልላይ፣ በቲ ዘለና ጸጋ ዕጉባት ምዃን፣ ጸጋና ምዕቃብ፣ ጸጋና ምምሕልላፍ እዩ። ስለዚ እዚ ኣቦ ዳስ እዚ ብዙሕ ነገራት ከሲሩ ማለት እዩ። ክንድቲ ጎይታ የሱስ ክርስቶስ ዝሃቦ ክብሪ፣ ንሱ ግን ዋላ ሓንቲ ነገር ኣይተጠቕመሉን። ካብዚ ከም ዝሰውረና፣ ሕጂ ኣርእስትና ብዛዕባ ኣቦ ዳስ ኣይኮነን። ንሕና ኸ ሕጂ ኣብ ዕለታዊ መነባብሮና፣ ኣብ ገዛና፣ ኣብ ናብራና፣ ኣብ ኩሉ ህይወትናሲ ነቲ ምሳና ዘሎ ጸጋ ከመይ ገርና ነለልዮ፣ ከመይ ገርና ንጥቀመሉ፣ ከመይ ገርና ንዓግበሉ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ጽቡቕ፣ thank you ኣቦና። ዋው። ሕጂ ኣብዚኣ ናይ ክሓትት ዶ ሓንቲ ምስዛ ናይዛ ኣቦ ዳስ? ኣይስማዓን እዩ ዘሎ። ስማዓን። እወ። ኣይስማዕን ዘሎ። ክደግማ እየ፣ ክደግማ እየ። ኣቦና ኣበይ ቀሺ ወልደ ትንሳኤ ሲ፣ እዚ ኣቦ ዳስ እዚ ሲ ስርዑ ዝረስዐ ሰብ እዩ። ጥራይ እሱ ዘይኮነ ሲ ሓላፍነቱ እውን ኣይፈልጥን እዩ። ዳስ፣ መራሕ ዳስ፣ ኣቦ ዳስ ኮይኑ ሲ ኣስቤዛ ኣሎ ዶ የለን ክፈልጥ ዝግብኦ እውን ተወዲኡ ይውዳእ ቀርብ ኣሎ እሞ ኢሉ ንዋና ገዛ ከዳልዎ ዝግባእ እውን ንሱ እዩ። ስለዚ ሲ ጥራይ በቲ መንፈሳዊ ነገር ዘይኮነ ሲ በቲ ዝተመዘዘሉ ሓላፍነት እውን ሲ ሓላፍነቱ ዝረስዐ ሰብ እዮም ኢሎም ኣቦና ገሊጾሞ። ኣብታ ናይ ቃለ ምዕዳን ከዓ ዝያዳ ክውስኹና ተስፋ ገብር። መን እዩ ሓቲትክ ነርኪ ቅዴታ? ትርሃስ። ኣነ እሞ ኣብ መርጌታ እንታይ እየ ክብለኩም ደልየ ነይረ፣ ኣብዛ ናይ ኣቦ ዳስ ኣብታ ምዕራፍ 2 ቁፅሪ 9 እያ ዘላ ምሽ? ሕጂ እቲ ኣቦ ዳስ ግና ነቲ ንወይኒ ዝተለወጠ ማይ ምስ ጠዓሞ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። ሕጂ ሲ እንድሕር ደይፈለጠስ ከመይ ኢሉ ክሓትት ደኣ እሞ? እንድሕር ማይ ወይኒ ከም ተወድአ ዘይፈለጠ፣ ድሕር ዘይፈለጥካ ንሕና እውን ምስ ነብስና ተሓሒዝና ሲ እወ። ከመይ ምናልባሽ ግዜ እውን ከይዱ ክኸውን ይኽእል። ሕጂ ዳርጋ ሰዓት ምውድኡ እዩ። እወ። ፅቢቐ ምስ ኣስተማቐርኳስ ቁሩብ ኣደናጊራትኒ። እታ ሕቶይ ተረዲኣትኩም ክትከውን ተስፋ ገብር። ተረዲእኒ፣ ተረዲእኒ። እዞም ተዓጠቕቲ እዚኦም ምስ ሃብዎ እቲ ትኽ ኢሉ እንዲመፂ እቲ መገዲ፣ ምስ ጠዓሞሞ ፍሉይ መቐረት ምስ ሃቦ ከዓኒ ነቶም ዝሃብዎ ዝያዳ ካብ ኣምፂኻያ። ዝኾነ ደስ ዝብል ንብረት ዋላ እንተሪኢኻስ ነቲ ተኸዲንዋ ዘሎ ወይ ነቲ ሒዝዋ ዘሎስ፣ "ዋ፣ እዛ ንብረት ደኣ ካበይ ገዚእካያ፣ ኣበይ ረኺብካያ ኢኻ?" ትብሎ ማለት። ስለዚ እቶም ተዓጠቕቲ ንማንም ሰብ ጎይታ ኢየሱስ ክርስቶስ ቀዲሕኩም ነቦ ዳስ ሃብዎ። እታ መለኮታዊ ቃል እዚኣ ተገድሰና ዘላ ማለት። ቀዲሕኩም ነቦ ዳስ ሃብዎ ስለ ዝበሎም፣ ምስ ሃብዎ ንሱ ምስ ጠዓሞ ግን ንዓኣቶም ብቐጥታ ካበይ ኣምፂኹሞ ኢሉ ክሓቶም ዝግብኦም እታ መገዲ እያ ነይራ፣ እታ ዝቐለለት ማለት። ሕጂ እዚኣ ዘይምግባሩ ነቶም ዝሃብዎ ተዓጠቕቲ ሲ ክንድኡ ዝኣክል፣ ብመገዶም መፂዎ ስለ ዘሎ እቲ በረኸት ብመገዶም ገይሩ እዩ ነቲ ንጎይታ ከዓ ክረኽቦ ነይርዎ ማለት። ሕጂ እዚኣ ዘይምግባሩ ንዓኣቶም ዘይምሕታቱ ከዓኒ እቲ ትዕቢት እዩ ማለት። ወይ እቲ ዝተሰወሮ ኸ እቲ ቅንዕና ደይ ምህላው ዶ ክኸውን ይኽእል ይኸውን? ክፈልጦ ክፈልዮ ዘይከኣለ እዚ ጣዕሚ ናይቲ ቀዳማይን ምስቲ ካልኣይን ሲ እንታይ ኮይኑ ተሰዊርዎ ነይሩ? እቲ ጣዕሙ ኣለልይዎ ኣሎ እንዲ፣ ምኽንያቱ ነዚ ፅቡቕ ወይንስ ንድሕሪት ኣትሪፍካዮ። ባዕላዊ ግምት ዘይኮነ ኣብ ክንዲ ንዘይንፈልጦ ነገር ኣብ ክንዲ ንሓትት ሲ ከምዚ እዩ ዝኸውን፣ ከምዚ ብልዎ ነይሮም፣ ከምዚ ክኸውን ይኽእል እዩ ዝብል እዚ ግምታዊ ነገር ናብ ኣጉል ነገር ናብ ጥፍኣት እውን ስለ ዝወስደና እታ ዘምፃኽዋ ጥቕስስ እታ ናይ ዮሃንስ ምዕራፍ 1 ንፈልጦ ንዛረብ ዝረኣናዮ ከዓ ንምስክር። እወ፣ ስለዚ ኣቦ ዳስ ኣይኮነን፣ ዋና ገዛ ኣይኮነን ሓቢኡ ንድሕሪት ኣፅኒሕዎ። ስለዚ ናብቲ ሓቂ ከይበፅሕ ሲ ብብዙሕ ነገር እዩ ጠፊኡ። እግዚኣብሔር ካብዚ ከም ዝሰውረና። ኣሜን። ግዜና ይኣክል ኣሎ። ኣቦና ኣቦይ ቀሺ ወልደ ትንሳኤ፣ ቃለ ምዕዳን ገይሮም ብጸሎት ክዓጽውልና ነቦና ኣቦይ ቀሺ ወልደ ትንሳኤ ናብ ኣውደ ምሕረት ብኽብሪ ይዕድም። ንዝመጽእ ዘሎ እንታይ ኣሽሙና? ካብ እታ ካልኣይ ኣርእስቲ፣ ካብ ቁጽሪ 10 ዘሎ ንደሓር ክንርኢ ኢና ማለት እዩ። ኣብ ወንጌል ኣብ ምዕራፍ 3 ኢና ዘለና። እሺ። ሕራይ ኩልኹም ከመይ ውዒልኩም? ከመይ ኣምሲኹም? እግዚኣብሔር ይመስገን። ከመይ ቀኒኹም? እግዚኣብሔር ይመስገን። እግዚኣብሔር ኣምላኽና ዝተመስገነ ይኹን። ኣሜን። ነቦና ኣቦይ መርጌታ ቃለ ህይወት የስምዓልና። ንሕና ድማ ከምቲ እተምሃርናዮ ክንነብር፣ ምስ ህይወትና ክወሃሃድ ክንነብረሉ ድማ እግዚኣብሔር ይሓግዘና። ብዙሕ ብዛዕባ ኒቆዲሞስ ኣቦና ክዛረቡ ከለዉ ዝመፀኒ ነገር ነይሩ እሞ፣ ግን ደሓን እታ ሕቶ ናብቲ ቦዳስ ስለ ዝዛዘወት፣ ነታ ናይ ኒቆዲሞስ ንዝመፅእ ሰሙን፣ ናይ ዝመፅእ ሰሙን ንግበረና። ብዛዕባ ኒቆዲሞስ ሽዑ ከነብል ኢና። ብዛዕባ እቲ ኣቦ ዳስ ኣቦና ጽቡቕ ሕቶ እዮም ሓቲቶም። ጽቡቕ መልሲ እውን ክምለስ ኣምስዩ። ኣነ ክሪኦ ከለኹ ብወገነይ ድማ እቲ ኣቦ ዳስ ስርሑ ዝረስዐ እዩ ነሩ። ምኽንያቱ ጉዳይ ምስ ገበርካ ሓላፊ ናይቲ መርዓ፣ ሓላፊ ናይቲ ጉዳይ ኩሉ ንመን ኢኻ ትህቦ? ነቲ ኣቦ ዳስ ኢኻ ትህቦ። ነቶም ተዓጠቕቲ ከዋፍር፣ ዝጎደለ ተሎ እናተኸታተለ መልእዎ ክብል፣ ዘየለ እንተሎ እውን ነቲ ዘየለ ኣምጽኡ እናበለ ክከታተል ዝግብኦ እዩ ነሩ። እዚ ግን ኣብቲ ዳስ እውን ነሩ እዩ ነበረን እንድዒ ክሪኦ ከለኹ ኣነ ደጊመ። ምኽንያቱ ጎይታ ነቶም ተዓጠቕቲ ማይ ምልእዎ ክብሎም ከሎሲ እቲ ኣጋነ ኣበይ እዩ ነሩ? ኣብ ውሻጠ ድዩ ነሩ? ኣይኮነን፣ ኣብቲ ዳስ እዩ ነሩ። እሞ ክመልእዎ ከለዉ እውን እንታይ እዮም ዝገብሩ ዘለዉ? ካበይ ኣምፅኦም እዮም ዝመልእዎ ዘለዉ? መን እዩ ኣዚዝዎም ዝመልእዎ ዘለዉ እውን ክብል ነይርዎ። ከምታ ኣብታ እዋን እቲኣ ዝነበረቶ ሓላፍነትን ዝነበረቶ ስልጣንን ማለት እዩ። ዋላ ተወዲኡ እንተረኣዮ እውን ዝቐረብናዮ ተወዲኡ ኢሉ ክዛረብ እውን ሕፍረት ኣይኮነን ነይሩ። ግን ጨሪሱ ስርሑ ዝረስዐ እዩ ነይሩ። ደሓር ድማ መሊሹ ከምቲ ኣቦና ደጋጊሞም ክብሉና ዘምሰዩ ካብ ነቲ መርዓዊ ወይ ድማ ኣቦ መርዓዊ ጸዊዕኻ እቲ ጽቡቕ ሓቢእኻዮ ጸኒዕኻ እቲ ሕማቕ ግና ቅድም ኣምጺኻዮ ምባሉ ነቶም ጽቡቕ ዝሃብዎ ተዓጠቕቲ ካበይ ኣምጺኹሞ ኢሉ ንዓታቶም እዩ ክውከሶም ነይርዎ፣ ግን ኣይገበሮን። ሕጂ እታ ቀንዲ ግን እንታይ ኣነ ደልየያ ዘለኹ ኣብ መንፈሳዊ ይኹን ኣብ ኩሉ ነገር ሓላፍነት ምስ ተዋህበትና ነቲ ሓላፍነትና እንታይ ክንገብራ? ኣጥቢቕና ክንሕዛ። ሰብ ኣጸብቐኒ እንድሕር ኢልካ ሓው ፈታዊ ኣብቲ ዝመዘዘካ ስራሕ ከተጸብቖ ጎደሎ እንከ ዘይብልካ ኾንካ ክትርከብ። ከምዚ ኣብ ቤተ ክርስቲያን፣ ቤተ ክርስቲያን ስራሕ ሓላፍነት እንድሕር ሂባትና ድማ ነቲ እተዋህበና ስራሕ ድማ ብጥብቂ ክንሕዞ ክንከታተሎ። ምኽንያቱ ስራሕ ምስ ዝባላሾ ተሓታቲ ኢኻ ማለት እዩ። መን እዩ ዝሕተት? እቲ መራሒ፣ እቲ ሓላፍነት ዝወሰደ እዩ ዝሕተት። እሞ ነዚ ናይ ኣቦ ዳስ ንዑ ይከናም ክንሓሚ ሕጂ 2000 ዓመት ዝተገብረ እንታይ ደኣ ንዓና እዩ ዝንገረና ዘሎ እምበር ነቦ ዳስ ኣይኮነን። ካብቲ ኣቦ ዳስ ጽቡቕ ተልዩ ክንመሃር፣ ጎደሎ ጌጋ እንተልዩ እውን እቲ ጎደሎን እቲ ጌጋን ኣባና ምእንቲ ኸይረአ መምሃሪና እዩ። እዚ ቃልሲ ንምንታይ እዩ ተጻሒፉ እዩ ዝብለና? ንተግሳጽና፣ ንመምሃሪና፣ ንዓና እዩ ተጻሒፉ። እሞ እዚ ከም ዝናም ዝዘንም ዘሎ ህይወት ዝኾነ ቃሉ ህይወትና ኸረስርስ፣ መገድና ኸቕንዕ፣ ጎደለና ክመልእ፣ ሓላፍነትና ከፍልጠና ድማ እግዚኣብሔር ይሓግዘና። ኩሉ ግዜ ሓንቲ ቃል ክትወፅእ ኸላ ንዓይኣ ክንብል ክንክእል ኣለና። እንታይ እዩ ዝበሃል? ሓደ ኣቦሲ ብዛዕባ ፍቕሪ ክምህሩ ኣርፊዶም። ሕጂ ወዲኦም ትምህርቶም ኣብ ደገ ሰላም ምስ ኣተዉ ሓደ መፂኡ ኢሎም፣ መዓልቲ እኮ ብዛዕባ ፍቕሪ ትምህሩ ዝነበርኩም ንዓይ እኮ እዩ፣ ምስ ክስቶ ምባኣሰይ ስለ ዝፈለጥኩም ኢልዎም። ምስ ክስቶ ባእስኻን ፍቕርኻን ኣይፈልጥን እየ፣ ተባኢስካ ተሊኻ ግን እወ ንዓኻ እዩ ኢሎሞ። ምስ ክስቶ ፍቕርኻን ባእስኻን ኣይፈልጥን እየ፣ ግን ተባኢስካ ተሊኻ እወ ንዓኻ እዩ። ሕጂ ኣብ ቤተ ክርስቲያን ቃሉ ክንገረና ከሎ ድማ ንበዓል ክስቶ እኮ እዩ፣ ንበዓል ኣበይ ክስቶ እኮ እዩ፣ ንበዓል ኣደይ ክስቶ እኮ እዩ ደይኮነስ እንታይ ደኣ ንዓይ። ናብ ቤት እግዚኣብሔር ኣነ ክመጽእ ከለኹ ነብሰይ ወኪለ ስለ ዝመጽእ እቲ ዝንገር ቃል ድማ ንዓይ እዩ ኢልና ኣብ ህይወትና ክንነብረሉ ንኹልና እግዚኣብሔር ይርድኣና። ምስ ካልእ ክንካትዓሉ፣ ንኻልእ ክንጥምተሉ ዘይኮነስ እንታይ ደኣ ህይወትና፣ እዚ ቃል እዚ ህይወትና እንተ ደኣ ርኢናሉ፣ ኣብ ህይወትና ድማ እንተ ደኣ ተራእዩ እንታይ ክኸውን እዩ? ንኻልኦት ኣብነት ክንኮኖም ኢና። ኣብ ወንጌል ማቴዎስ ምዕራፍ 5 ቁጽሪ 16 እንታይ እዩ ዝብል? ከምኡ ኸኣ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎሲ ብርሃንኩም እንታይ ይኹን? ኣብ ቅድሚ ሰብ ይብራህ። ክብሪ ንኣምላኽ ይኹን። እዚ ቃል እዚ ንግብርና እንተ ደኣ ኣጸቢቕዎ፣ ንግብርና እንተ ደኣ ኣቕኒዕዎ፣ ንስራሕና ድማ ሰናይ ከም ምዃኑ እንተ ደኣ ከንጸባርቖ ክኢሉ፣ እቶም ንዓና ዝርእዩሲ ነቲ ኣብ ሰማያት ዘሎ ኣቦና እንታይ እዮም ዝገብርዎ? የመስግንዎ። ኩሉ ኣገልግሎትና፣ ኩሉ ስራሕና ድማ ንሕና ክንከብር፣ ንሕና ክንምስገን ኣይኮነን። እንታይ ደኣ? ኣምላኽና ክኸብር፣ ኣምላኽና ክምስገን። ኩሉ ስራሕና ናባይ ረኣዩ ዘይኮነስ ንመድሃኒ ኣለም፣ ነቲ እተሰቕለልኩም ንዕኡ ረኣዩ እሞ ብርሃንኩም ኣብ ቅድሚ ሰብ ይብራህ። ቃሉ ብርሃን እዩ እሞ ንዓይ ንዓኹም ድማ ኩሉ መገድና፣ ኩሉ ስራሕና ኣብ ቅድሚ ሰባት ዘብርህ ይግበረልና። ሕጂ እውን ደጊመ ስለ ቃሉ እግዚኣብሔር ምስጋና ይብጽሓዮ። ነቦና ድማ ዕድመን ጥዕናን ይሃበልና። ንጽባሕ ንግሆ ቅዳሴ ኣሎና፣ ክልተ ጥምቀት። ኣብ ገዛና ኮይንና ኣብ ዘዘለናዮ ድማ ናይቲ ዝግበር ጸሎተ ኣምልኾ ተኻፈልቲ ክንከውን ድማ ቤተ ክርስቲያን ትዕድም። ሰላም ሓዲርና ኣምላኽና ናይ ጽባሕ ሰባት ክገብረና፣ ጽባሕ ብጥዕና ብትግሃት ካብ ድቃስና ኣተንሲኡ ናይቲ ዝበጽሕ ኣምልኾ ጸሎት ተኻፈልቲ ክገብረና እግዚኣብሔር ሰናይ ፍቓዱ ይኹነልና። ኩልና ንጸሎት ሓንሳብ ሓፍ ንበል፣ መደብና ብጸሎት ክንዓጹ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ቅዱስ እግዚኣብሔር ኣምላኽና፣ ናይ ነገስታት ንጉስ፣ ናይ ፍጡራን ፈጣሪ፣ ናይ ኣማልኽቲ ኣምላኽ፣ ንስኻ ንበይንኻ ኢኻ እሞ፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ፣ ስለ ኩሉ ተበጃውነትካ፣ ስለ ኩሉ ሕያውነትካ፣ ስለ ኩሉ ርህራሄኻ፣ እግዚኣብሔር ኣምላኽና፣ ካብ ምስራቅ ክሳዕ ምዕራብ ስምካ ሕጂ እውን ንዘለኣለም ዓለም ዝተመስገነ ይኹን። ትኸብር ኣምላኽ ኢኻ እሞ ነኽብረካ ኣሎና። ስገደካ ኣምላኽ ኢኻ እሞ ንሰግደልካ ኣለና። ትምስገን ኣምላኽ ኢኻ እሞ ነመስግነካ ኣለና። ክንግዛኣካ ዝግብኣና ኣምላኽ ኢና እሞ ንግዛኣካ ድማ ኣሎና። ቅዱስ እግዚኣብሔር ኣምላኽና፣ ወዲ ሰብ መወዳእትኡ እንተጸበቐ እዩ እሞ፣ እዚ ኩሉ ቃልካ እንመሃሮ ዘለና ድማ ህይወትና ኣቕኒዑ መወዳእታና ዘጸብቕ፣ መወዳእታና ድማ ሰናይ ዘግብር ግበረልና። ቅዱስ እግዚኣብሔር ኣምላኽና፣ ከምቲ እንሰምዖ ዘለና ቃልካ ክንነብር፣ ቃልካ ስምና ኣብ መጽሓፍ ህይወት ዘጽሕፍ ክኸውን ድማ እስኻ ርድኣና። ስለ እንመሃረሉ ግዜ፣ እንመሃረሉ ቦታ፣ ዝምህሩ ኣቦታት ስለ ዝሃብካና ድማ ተመስገን ንብለካ። እዚ ኩሉ ጸጋ፣ እዚ ኩሉ በረኸት እዚ ካባኻ እዩ እሞ፣ ስለ ኩሉ ካባኻ ዝኾነ ድማ ነመስግነካ። ነዚ ምሳና ዘሎ ሃረር ኢሎም ዝሰኣንዎ፣ እናደለይዎ እናተመነይዎ ዘይረኸብዎ ኣለዉ እሞ፣ ነቶም ዘይረኸብዎን ነቶም ዘይብሎም ክትበልና ድማ ንልምነካ። ቅዱስ እግዚኣብሔር ኣምላኽና፣ ነዚ ብዓለምና ወሪዱ ዘሎ ሕማም ድማ እስኻ ኣርሕቐልና። ወረ ዓለም ክንሪኦ ከለና፣ ካብቲ ዝነበረ መለሹ እናበኣሰ፣ እናበዝሐ፣ እናኸፍአ እዩ ዝኸይድ ዘሎ እሞ፣ ነቲ ዝበዝሕ ዘሎ ኣውሕደልና፣ ነቲ ዝኸፍእ ዘሎ ኣጸብቐልና፣ ነቲ ዝመጽእ ዘሎ ሕማም ድማ ዓጊትካ ኣርሕቐልና። ይኣኽለኩም በለና፣ ገኒሕኻ ተዓረቐና፣ ከም ምሕረትካ እምበር ከም በደልና ኣይኹነና፣ ኣይትኺደና። ቅዱስ እግዚኣብሔር ኣምላኽና፣ ዝያዳ እዚ ሕማም እዚ ድማ ሕማም ሕማም ኢልና ከነዕለሉ ዘይኮናስ፣ ዝያዳ ሕማም ሓጢኣትና ዘርኢ ክኸውን ድማ እስኻ ርድኣና። ንሕማም ሓጢኣትና ድማ ንስሓ እዩ። ንሕማም ሓጢኣትና ድማ ተነሲሕኻ ምቑራብ እዩ። ንሕማም ሓጢኣትና ድማ ሕድገት ምግባር መገድኻ ምሓዝ እዩ እሞ፣ እዚ ክንገብር ድማ እስኻ ሓግዘና እግዚኣብሔር ኣምላኽና። ኣብ ዓለም ኮሮና ጥራሕ ኣይኮነን ዘሎ ሕማም። ኩሎም ዝሓልፉ ዘለዉ ብኮሮና ጥራሕ ኣይኮነን። ዕላልና ብኮሮና ደይኮነስ ዕላልና ብሕማም ሓጢኣትና ክኸውን እስኻ ርድኣና እግዚኣብሔር ኣምላኽና። እታ እስኻ ዝወሰንካያ መዓልቲ ክትመጽእ እያ። እታ እንሓልፈላ መገዲ እውን ምዝግብቲ እያ። ካብኣ ክንሓልፍ፣ ካብኣ እውን ንሕና ክንወጽእ ኣይንኽእልና። ቅድሚ ምሕላፍና፣ ቅድሚ ምውጻእና ግና፣ ሕጂ እግዚኣብሔር ኣምላኽና ካብ ሓጢኣት ወጺና ኣብ ጎደና ጽድቂ ደው ክንብል እስኻ ርድኣና። ኣብ ጎደና ጽድቂ ደው ክንብል እስኻ ርድኣና። ኣብ ጎደና ጽድቂ ደው ክንብል ንስኻ ርድኣና። በዚ ሕማም፣ ብሕማም፣ በዚ ሕማም ብናብራ፣ ብስራሕ፣ ብዕለታዊ እንጀራ፣ ብዕለታዊ መግቢ ተጨነቑ ኩሎም ህዝቢ ዓለም ድማ እግዚኣብሔር ኣምላኽና ንኩሎም ድራር ዕለት ሃበልና። ንኩሎም ዝጸበቦም ኣርህወሎም፣ ዝጨነቖም ድማ ኣርሕበሎም፣ ዝሰኣኑ ድማ እግዚኣብሔር ኣምላኽና ንስኻ ሃበልና። በዚ ሕማም እዚ ተፈቲና ካብ እምነትና ከይንጎድል፣ መንፈስና ከይስረቕ፣ ሕልናና ከይዓርብ፣ ኣብ ህልውናኻ እውን ከይንጠራጠር እምነት ወስኸና። ንዓና ተስፋ፣ ንደቅና ድማ ጽንዓት ሃበልና። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። እዚ ብሃገርናን ኣብ ጎረባብትናን ተራእዩ ዝበሃል ዘሎ ኣንበጣ ድማ እስኻ ግንሓልና። እስኻ ከም ትኪ ብንነልና። እቶም ዝሓረሱ ደኣ ይብልዕዎ እምበር፣ ነፋሪ በላዒ ካልእ ኣይተምጽኣልና። እቶም ብዓይኖም ዝርእዩ ዘለዉ፣ ካብ ምሕራስ ናብ ምዝራእ፣ ካብ ምዝራእ ናብ ፍረ ክበጽሕ ዝረኣዩ፣ ንሳቶም ደኣ ፍሪኡ ይብልዑ። ቆፎኦም ምላእ፣ ምህርቶም ኣበርክት፣ ነቲ በላዒ ኣርሕቐልና፣ ነቲ በላዒ ኣርሕቐልና፣ ነቲ በላዒ ኣርሕቐልና እግዚኣብሔር ኣምላኽና። ንኹሎም ወገናትና ኣብ ዘዘለውዎ፣ ኣብ ርሑቕ ኣብ ቀረባ፣ ኣስማቶም ንፈልጦም ዘይንፈልጦም፣ ሕማሞም እውን እንታይ ምዃኑ ንስኻ ትፈልጥ ኢኻ እሞ፣ ንኹሎም ሕሙማት ኣብ ዘዘለውዎ ንስኻ ብጽሓዮም። ኢድካ ኣብ ኩሉ ትበጺሓ፣ ዓይንኻ ድማ ንኹሉ ትርኢ እሞ፣ ነቶም ኩሎም ሕሙማት ብዓይኒ ምሕረትካ ርእዮም። ነቶም ኩሎም ሕሙማት ድማ ኢድካ ኢድ ምሕረት ዘርግሓሎም። ተፈዊሶም ንምስጋና ኣብቅዓዮም። ሓውዮም ክብርኻ ንምግላጽ ኣብቅዓዮም። ጥዕና ንዘለና ድማ ኩሉ ግዜ ኣመስገንቲ እምበር መጉረምረምቲ ኣይትግበረና። መማሰውቲ ግበረና። ቅዱስ እግዚኣብሔር ኣምላኽና፣ ሕዙናን ኣጸናንዓልና። ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና። ብስጋ ብነፍሲ ዝተኣስሩ ፍትሓልና። ፋሕ ዝበሉ ኣክበልና። ኣብ ጸበባ ንዘለዉ ድማ መስተሮ ፍጠረሎም። ዝደኸሙ ሓይሊ ሃበልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም፣ ዓበይቶም ንኣሽቶም ኣብ ዘዘለውዎ ድማ ባርኸልና። ንዓኻ ዝኾኑ ድማ ግበረልና። ንዓኻ ተኾይኖም ንዓና ኾኑ፣ ንነብሶም ኾኑ፣ ንሃገሮም ንሕብረተሰቦም እውን ኾኑ። ንዓኻ ዘይከውን ንማንም ኣይከውንን እሞ፣ ናትካ ገርና ክነዕብዮም ድማ ምስጢርካን ጥበብካን ግለጸልና። ንሕና ናትካ ከይኮንና ንደቅና ናትካ ክንገብሮም ኣይንኽእልና እሞ፣ ንሕና ናትካ ኮይንና ንደቅና ድማ ናትካ ክንገብሮም እስኻ ርድኣና። ቅዱስ እግዚኣብሔር ኣምላኽና፣ ኩሎም ዝዓረፉ ባሮትካ ገብረ ክርስቶስ፣ ሃይለ ስላሴ፣ ወለተ ጊዮርጊስ፣ ንኹሎም እግዚኣብሔር ኣምላኽና ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ ድማ ኣንብረልና። እዞም ምሳና ዝነበሩ ዝሓለፉ እሶም ዘይኮኑ ካብቲ ገሸሞ ዘለዉ ክምለሱ፣ ንሕና ኢና ናብቲ ገሸሞ ዘለዉ እንገይሽ እንኸደም እሞ፣ ሕጂ ቅድሚ መገሻና ንመገሻ ዝኸውን ስንቂ ከነዳሉ፣ ንመገሻ ዝኸውን ክንገብሮ ዝግብኣና ክንገብር ድማ እስኻ ሓግዘና። ንድኻምና ሓይሊ፣ ንጎደለና ምልኣት፣ ንምርሓቕና ቅርበት፣ ንድኻምና ሓይሊ ኩነና እግዚኣብሔር ኣምላኽና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወአኀውየ ዲያቆናት ዕድ ወአንስት አዕሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ይረሲኩም ድልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ናይ ጽባሕ ሰባት ይግበረልና። ንኹልኹም ድማ ብሩኽ ለይቲ፣ ልዋም ለይቲ ይግበረልና። ኣሜን ኣቦና። ኣሜን። ኣሜን። ቃለ ህይወት የስምዓልና። ህይወት የስምዓልና። ሕደሩ። መጥዕና ኩልኹም ይሃብ። ኣሜን ኣሜን። ናይ ጽባሕ ሰባት። ኣሜን። ኣሜን ኣሜን። ብሩኽ ለይቲ። ኣሜን። ኩልኽን።